ሰላም ኩልኹም ብመንገዲ ፌስቡክ ላይቭ ትከታተሉ ዘለኹም ከምኡ ድማ እዚ መደብ እዚ ምስ ተፈነወ ኣብ ዩቲብን ኣብ ካልእ ማዕከናትን እትርእይዎ ኣቐዲምና ትማሊ መዓልቲ ሰማዕታት ስለ ዝነበረ እቲ ግዚኡ እውን ስለ ዘይሓለፈ ብዝክረ ሰማዕታት መደብና ክንጅምር ኢና ካብኡ ናብቲ ዝቕፅል ክንሓልፍ ኢና ማለት እዩ እሞ ናይ ሓደ ክልተ ደቂቕ ናይ ፅሞና ምዛ ባክግራውንድ ዝኾነት ንዑ ተንፀባርቕ ዜማ ኩላህና ብፅሞና ኣብ ዝክረ ሰማዕታት ክንኣቱ ዕድመኩም ኣለኹ ይቀኒልና ሰማዕታትና ወትሪ ይዘከሩ ኩልና ከዓ ሕድሪ ሰማዕታትና ንምትግባር ዝያዳ ሓላፍነትን ዝያዳ ስራሕን ቅርብነት ክንከውን ዝድርኸና ኮነታት እዩ እዚ መዓልቲ ዝኽሪ እዚ እሞ ካብዚ ቀፂልና ናብዚ ናይ ሎም መዓልቲ መደብና ንምስጋር ቅድሚ ናብቲ ካልእ መደብና ምኻድና ንእሽቶ መእተዊት ክገብር እየ ኩላኻትኩም ክትከታተሉኒ ብክብሪ ኣሓተኩም መጀመርያ ብዛዕባ ስኒትና ኔትወርክ ንእሽቶ መእተዊ ክህብ እየ ቀፂለ ከዓ ብዛዕባ ናይ ሎሚ መደብና ሒዞምልና ዝቐርቡን ኣላይ ናይ መድረኽናን ብዛዕባኡ መልኪተ እውን ንእሽቶ መእተዊ ክገብር እየ እሞ ካብኡ ኣብቲ ቀንዲ መደብና ክንኣቱ ኢና ስኒትና ኔትወርክ ፖለቲካዊ ውድብ ወይ ማሕበር ኣይኮነን ከም መቐፀልታ ናይ ስኒትና ዶትኮም ኣብ 2018 መጀመርያ ኣብ ስካይፕ ካብ 2019 ከዓኒ ኣብ ዋትስኣፕ ዝተመስረተ ናይ ወለንታውያን ኤርትራውያን ተቓለስቲ ምትእኽኻብ እዩ ኣብዚ ናይ ስኒትና ኔትወርክ ምትእኽኻብ ልዕሊ 220 ኣባላት ኣለዉ ዕላማ ናይ ስኒትና ኔትወርክ ከዓ ንኤርትራውያን ናብ ሓደ ከምፃና ዝኽእል ንስኒት ህዝብና ክዕዝዝ ዝኽእልን ኣብ ሃገርናን ሕብረተሰብናን ፍትሒ ንምምፃእ ዝድግፍ ንቕሓት ንምብራኽን ይነጥፍ ማለት እዩ እቲ ዕላማና ንሱ እዩ ክሳብ ሕጂ ብዝተፀንዐ ኣገባብ 59 ሰሚናራት ኣካይድና ኣለና እዚ ናይ ሎም መዓልቲ ከዓ መበል 60 ሰሚናርና ይኸውን ኣሎ ማለት እዩ ኣባላት ስኒትና ኔትወርክ ካበይ ዝመፂኦም ዝብል ሕቶ ከዓ ዋላ እኳ ንኩሉ ዓማም እንተዘይኮነ ገለ ሓፈሻዊ ስእሊ ክህብ ክፍትን እየ ማለት እዩ ዳርጋ ካብ ኩለን ኣካላትን ምንቅስቃሳትን ናይ ትካላት ደለይቲ ፍትሒ ካብ ላዕለዎት መራሕቲ ጀሚሩ ክሳብ ተራ ኣባላት ዝርከብዎም ብውልቅን ብወለንታን ናይ ዝተፀንበሩ ሰባት ኣባልነት ኣለዎ ኣብ ሰዓት እዚ ከምቲ ኣቐዲመ ዝጠቐስክዎ ልዕሊ 220 ኣባላት ኣለና ንኣብነት ካብ ኤርትራዊ ሃገራዊ ባይቶን ዲሞክራሲያዊ ለውጢ ካብ ኤርትራዊ ፖለቲካዊ ሓይልታት ካብ ኤርትራዊ ልፍንቲ ንዲሞክራሲያዊ ለውጢ ኩለን ዘን ኣቐዲመ ዝጠቐስኮን ዓበይቲ ውዳቤታት ኣብ ውሽጠን ተሓቂፈን ዘለዋ ፖለቲካዊ ሰልፍታትን ምንቅስቃሳትን ማሕበራትን
ዝመፁ ኣባላት ኣለዉ ማለት እዩ ምሳና ናይ ምሁራትን ሞያውያንን ትካላት ንኣብነት ከም በዓል ኤሪፒኤስ እዚ ናይ ምሁራት ማሕበሪ ማለት እዩ ከባቢ 100-200 ኣባላት ዘለዎ ከምኡ ድማ ኤርትራያን ሎው ሶሳይቲ ከዓኒ ናይ ሰብ ሞያ ሕጊ ኤርትራውያን ማሕበር እዩ ኣባላት ናይዚ እውን ኣብዚ ስኒትና ኔትወርክ ከም ኣባላት ኣለዎ ማለት እዩ ገሊኦም ብሓላፊ ሓለፍቲ ናይ ትካላት ክኾኑ ይኽእሉ እዮም ገሊኦም ከዓ ተራ ኣባላት ክኾኑ ይኽእሉ እዮም ከምኡ ድማ ናይ ሰብኣዊ መሰላት ተጣበቕቲ ኣባላት እውን ኣለውና ኣብ ውዳበ ሰብኣዊ ረድኤት ኣብ ምውዳብ ሰብኣዊ ረድኤት ናይ ረድኤት ማሕበራት ኣብኡ ዝነጥፉ ኣባላት እውን ኣብዚ ማሕበር እዚ ኣብዚ ስኒትና ኔትወርክ ኣለውና ማለት እዩ ኣባላት ናይ ሚድያ ትካላት ንኣብነት ናይ ኤረና ናይ ኣሰና ናይ ኤሪሳት ናይ ኤሪፒኤም ካልኦት ዝተፈላለያን ኣባላት ኣለውና ማለት እዩ ኣባላት ናይ ዝተፈላለያ ኣሓት ናይ ዘተ መኣድታት እውን ኣለውና ማለት እዩ ንኣብነት ኣባላት ንጋባ ኣባላት ስኒት ኣባላት ዘተ ንሓበራዊ ንቕሓት ማለት ሕዋር ኣባላት ክፉት መኣዲ ዘተ ኣባላት ኣራሚ ንውህድ ህዝባዊ ምልዕዓል ኣዳራሽ ዘተ ማለት ኤርትሪያን ሃውስ ፎር ዲያሎግ ከምኡ ድማ ብዙሓት ሰብ ፀጋ ዕድመ ብተመክሮን ብዙሕ ዓቕሚ ዘለዎም ውልቀ ሰባት ኣሓትን ኣሕዋትን ኣባላት ናይዚ ማሕበርና እዮም ማለት እዩ እዚ ክብል ከለኹ እዚኣቶም ኩሎም ብወለንቶም ብውልቆም ኣባላት ንክኾኑ ጆይን ዝገበሩ እዮም ዝኾነ ይኹን ኣባል ዝግድዶ ዝጠምሮ ከዓ የለን ብዘይካቲ ኣብቲ መእተዊ ዝጠቐስናዮ ንኩሉ ኤርትራዊ ዝሓቁፍ ናብ ሓደ ከምፅእ ዝኽእል ኣስተምህሮታትን ፃዕርታትን ምክያድ ማለት እዩ ኣባላት ምምሕዳር ስኒትና ኣሎ ንምምሕዳር ስኒትና ዝኣሊ ከዓ ገዲም ተቓላሳይን ተጋዳላይን ጎይቶኦም መብራህቲ እዩ ብዘይካዚ ኣብ ስኒትና ኔትወርክ ኣርእስታት እናፅንዐት ሰሚናራት እትውድብ ሓንቲ ጋንታ እውን ኣላትና ናይዛ ጋንታ እዚኣ ኣዋሃሃድን ጠርናፍን ገዲም ተጋዳላይን ተቓላሳይን ዳዊት ገብረ መስቀል እዩ ዳዊት ገብረ መስቀል ሎሚ እውን ነዚ ሰሚናርና ሞዴሬት ዝገብረልና እዩ ማለት እዩ ስኒትና ዶትኮም ከምቲ ኣቐዲመ ዝጠቐስኮ መእተዊ ኣብ 2013 ወርሒ መጋቢት ዝተመሰረተ ዌብሳይት እዩ ዕላማ ናይ ስኒትና ዶትኮም ወይ ከዓ ስኒትና ዶትኔት ብክልቲኡ እዩ ዝኸይድ ካብዚ ናይ ስኒትና ኔትወርክ ዕላማታት ኣይፈላለኒ ሓደ እዩ ማለት እዩ ኩሉ ኣብ ስኒትና ኔትወርክ ዝካየድ መደባት ከዓኒ መህብተሚ ናይቲ ኣብ ስኒትና ዝወፅእ ትሕዝቶታት እዩ ማለት እዩ በዚ ኣጋጣሚ እዚ ናብ ዌብሳይት ስኒትና ዶትኮም ንክትበፅሑ ኩላኻትኩም ተኸታተልቲ ዕድመኩም ስኒትና ዶትኮም መእተዊት ማዕፆ ናብ ዝተፈላለዩ ናይ ኤርትራ ሜድያታት እዩ ማለት እዩ ኣብኡ እውን ዝተፈላለዩ ትሕዝቶታት ስለ ዘሎ ብዛዕባ ኤርትራ ምርምር ክትገብሩ እንተደኣ ደሊኹም ከም መበገሲ ወይ ከዓ ከም መንጠሪ ባይታ ክትጥቀምሉ ትኽእሉ ኢኹም ልዕሊ ኩሉ ከዓ ንዕኡ ምስ ረኣኹምዎ ንዕኡ ዘህብትም ትሕዝቶታት እንተደኣ ኣሊኩም ከዓ ከተበርክቱ በዚ ኣጋጣሚ እዚ ክዕድመኩም ይደሊ ማለት እዩ ብዛዕባ እዚ ዘይፈልጡ እንተልዮም ከዓኒ ሸር ክትገብርዎን ክትተሓባበሩናን ከዓ ደጊመ ይላቦ ቀፂለ ናብዚ ናይ ሎሚ መደብና ክሰግረ
نزناي لومي أرستنا زغربلنا أيانا برنان تقالاساي سنغال ولنس كون كله كم ألا يخوينو نزي مدب زمرحنا خاني أيانا تقالاساي داويت غير مسكاليو دحر بايتا نايزوم كلتا سبات بحصر زبالة بخمس سعب كتاكسيه أتو سنغال منيو أتو سنغال ኣብ ኤርትራ ኣብ ኢትዮጵያን ወፃኢ ሃገራትን ብዝተፈላለየ ሞያታት እተማህረ ካብ መጀመርያ 1970ታት ኣትሒዙ ብስቱር ምስ ሰውራ ኤርትራ ተወዲቡ ዝሰርሐ ብሰንኩ ከዓ ኣብ ቤት ማእሰርቲ ኣለም በቃኝ ተኣሲሩ ዝነበረ እዩ። ናጽነት ኤርትራ ምስ ኮነ ኣብ ዝተፈላለየ መንግስታዊ ጽፍሕታት ብሓላፍነት ኣገልጊሉ ኣብቲ ኣብ መንጎ መንግስታት ኤርትራን ኢትዮጵያን ድሕሪ ናጽነት ዝካየድ ነበረ ቁጠባዊ ዝርርባትን ኣብ ምንዳፍ ሃገራዊ ፖሊስታት ናይ ኤርትራን እተዋስአ ምኩር ኤርትራዊ እዩ። ካብ 2012 ንዳሓር ከዓ ኣብ ሃገረ ስደት ህዝብና ኣብ ምንቕቃሕን ምምሃርን ከይተሓለለ ዝቃለስ ዘሎ ብዙሕ ክብርበር ዝግብኦ ዕቑር ዓቕሚ ዘለዎ ኣያና እዩ። ኣቶ ዳዊት ገብረ መስቀል ማለት ናይ ሎሚ ሞደሬተርና ከምኡ ድማ ኣላይ ናይታ ናይ ሰሚናር ኣዋሃዲት ጋንታና ከዓ መን እዩ ብኸምዚ ዝስዕብ ይግለጽ። ኣቶ ዳዊት ሓደ ካብቶም ኣብ መጀመርያ 1970ታት ካብ መስረትን መራሕትን ማሕበር ተምሃሮ ኣስመራ ዩኒቨርሲቲ ማለት ሳዋ እዩ። ካብቶም ሽዑ ሉልይ ኣበርክቶ ዝገብሩ ዝነበሩ ተምሃሮ ከዓ እዩ። ህዝብና ኣብ ምንቕቃሕ ከይተሓፅሩ ንስርዓት ሃይለ ስላሴ ዝብድህ ጽሑፋት ዘውፅኡ ዝነበሩን ናይ ሰውራ ኤርትራ ንቕሓት ዘበራብሩ ዝነበሩን ኣብ እዋን ኩናት ሕድሕድ ናይ 1974 ከዓ ፀግዒ ናይ ዝኾነ ይኹን ውድብ ከይሓዙ ኣብ ሃየር ሌቨል ኦፍ ኤዱኬሽን ዝነበሩ ኤርትራውያን ብዝወደብዎ ተወግሶ ምስ ብፆቱ ክሳብ ናብ ሜዳ ብምብፃሕ ምስ ናይ ሽዑ ዋና ጸሓፊ ህዝባዊ ሓይልታት ሓርነት ኤርትራ ኢሳያስ አፈወርቂ ካብ ዝተራኸቡ ሓደ እዩ ነይሩ። ኣብ 1974 ናብ ተጋድሎ ሓርነት ኤርትራ ናብ ሜዳ ወሪዱ ኣብ ምፍራይ ካድራት ከም መምህር ኮይኑን ኣብ ካልእ ንጥፈታት ውድብን ከዓ ኣገልጊሉ ድሕሪ 1981 ዘጋጠመ ካብ ሜዳ ምውፃእ ናይ ተጋድሎ ሓርነት ኤርትራ ከዓ ኣብ ደገ ኮይኑ ክሳብ ሕጂ ንፍትሒ ይቃለስ ኣሎ። ኣያና ዳዊት ገብረ መስቀል ወናነ ሃብታም ተመክሮ ስለ ዝኾነ ብዙሕ ዝብርበር ሃብቲ ኣለዎ። ስለዚ ከምዚ ኢለ ሕጂ እቲ መድረኽ ናብ ዳዊት ገብረ መስቀል ከሰጋግሮሞ ዳዊት ከዓ ዝተረፈ ባዕሉ ክቕፅለልና ፅኒኢልኩም ሰማዕኹኒ የቐኒየለይ። ኣነ ዮሃንስ ፀጋየ ካብ ስኒትና ዶትኮም ዳዊቶም አንሚት ግበራ ሶሪ የቐኒልና ዮሃንስ ነዚ ለጋስ መእተዊኻ ቆርብ ባኽቢድካልና እንተዘይኮንካ ክቡራት ተሳተፍቲ ሎመዓልቲ ኣብዚ ናይ ኮንስቲቱሽን ኣርእስቲ ልዕልና ክንመያየጥ ዘለና መደብ ክትሳተፉ ምምፃእኹም ኣዝየ የመስግን። ከምኡውን ሓውና ሰንጋል ሎመዓልቲ ነዚ ርእስቲ እዚ ሒዙ መቃጥዒ ከቕርበልና ድልኡ ምዃኑ እውን ደጊመ ከመስግን ንደሊ።
ብዝተረፈ ምናልባት ኣብዚ ግዜ እዚ ሲ ብዙሕ ውዑይ ጉዳያት ከሎሲ ብዛዕባ ኮንስቲቱሽን ምዝራብ እንታይ ኣድለየ ዝብል ሕቶ ክለዓል ይኽእል ይኸውን ግን ስኒትና ከምቲ ኩሉ ግዜ ዝገብሮ ነቲ ኣብ ዝመፅእ ግዜ ከጋጥመና ዝኽእል መኸተታት እንታይ እዩ ተዳሊና ኣለና ዶ የለናን ኣብ ጉዳይ ሓድነትና ከመይ ንኸይድ ኣለና ፍልልያትና ኣበይ ኣሎ ነዚ ፍልልያት እዚ ከመይ ከነፅብዎ ንኽእል ናብዚታት እንዳተኮርና ኢና ክንከይድ ንኽእል ክሳብ ዓቕምና ዘፍቅደልና እዚ እውን ካብኡ ዝተፈለየ ይኮነን ምናልባት ኮንስቲቱሽን ድሕሪ ለውጢ ክሓሰበሉ ዘለዎ ክበሃል ነገር ክኸውን ይኽእል ግን ለውጢ መዓስ ክመፅእ ዝፈልጦ የለን ማሕበራዊ ለውጢ ኣብ ዘይተፀበኻዮን ብዘይተፀበኻዮ ኣገባብን ከም ዝመፅእ ምናልባት ንኩላትና ሕቡእ ኣይኮነን ብፍላይ ኣብ ኤርትራ ከዓ እቲ ኩነታት ዝያዳ እንዳበሰለ ይኸይድ ከም ዘሎ ርዱእ ነገር እዩ ሕጂ ዝኾነ ይኹን ንፅባሕ ንግሆ ክግበር ዘለዎ ነገር ንፅባሕ ንግሆ ኢልና ከነመሓላልፎ ግቡእ ኣይመስለናን በዚ ኢና ድማ ከም ስኒትና ብዝተኻለ መጠን ናብቲ ዓበይትን ኣገዳስን ንብሎ ሕቶታት ኣተኪርና ንዛረብ ንፍትን እዚ ናይ ኮንስቲቱሽን ጉዳይ ካብቲ ክሳብ ሕጂ ዘካየድናዮ ኣብ ከባቢ 60 ድፅጋዕ ሰሚናራት ብዙሕ ደየልዓልናዮ ኣርእስቲ ነይሩ ኣብ ዝሓለፈ ግዜ ጃጅ ሃብታብ ወይ ከዓ ፈራዲ ኣብ ዓዲ ኣብ ኤርትራ ዝነበረ ሃብታብ ዘቕረቦ ትካላዊ ኣካይዳን ጥዕና ዘለዎ መንግስቲ ዝብል ኣርእስቲ ብኡ ዝጀመረ ንኮንስቲቱሽን ዝምልከት ዝተፈላለዩ ኣርእስታት ኣብ መጻኢ ከነቕርብ ኢና ተስፋ ንገብር ብቐረባ ትከታተሉናን ክትሳተፉን ብዝተረፈ ብዙሕ ግዜ ከይቀጠልኩ ናብ ሰንጋል ከመሓላልፋ እታ ጉዳይ ሰንጋል ብዘይካቲ ዮሃንስ ዘቕረቦ መእተዊ ብዛዕባ ትብሎ ትድል ነገር ተልዩ የር ዌልካም ብዝተረፈ ናብታ ርእስትና ክነኣቱ ኢና ናይ ሎም መዓልቲ ርእስትና እቲ ዕላማ ናይ ሃገር ምህናፅ ንዕኡ ክፀውር ዝኽእል ሕገ መንግስቲ ወይ ከዓ ኮንስቲቱሽን ዝምልከት ክኸውን እዩ ንመጀመርታ 45 ደቂቕ ክሳብ 1 ሰዓት ዝኸውን ሰንጋል በቲ ተዳልይዎ ዘሎ ገባብ መግለፂ ክህበና እዩ ብድሕሪኡ ናብ ክትዕን ምያጥን ክንኣቱ ኢና ኣብ መጀመርታ ብሕቶን መልስን ክንጅምር ኢና ድሕሪኡ ግን ነፃ ናይ ርእቶ ምሃብን ምክትዕን ዕድል ክንከፍት ኢና ፅኒልኩም ሰማዓኩምን የቐኒለይ ሰንጋል ናባኻ يغني سمع له داويت سمع الله خير غير له يرى له باوربوينت يرى له هذا ስለዚህ ግዜ ክንቁጥብ ናይ ተኸታተልትና ብቐጥታ ዶ ናብታ መደብ ክኣቱ ፅቡቅ ከምታ ሓውዳዊት ዝበላ ኣርእስትና ናይ ሎሚ እዛ ሸቶታት ሃገራዊ ልምዓትን መትከላት ቅዋምን ትምልከት እያ ስለዚ ናብዚኣ ዝምልከት ምዃኑ ጥርፍ ኩልና ክንርዳእ ሽቶታት ሃገራዊ ልምዓት እንታይ እዮም ብኸመይ ጌርና ንስእሎም መትከላት ከ ነቲ ቅዋም መትከላት ናይ ቅዋም ከምታይ ክኾኑ ኣለዎም ናብ ዝብል ኢና ስለዚ ንክልተ ክፍልየን ዘለዋ ኣነ ግን ንኽጥዕመኒ ንሲምፕሊሲቲ ሰይኪደስ ኣብ 3 መዒለየን ኣለኹ ናብአን ክኸይድ እየ ክቁጥብ ግዜ መታ
علامة learning objective كل جزء سيمينار فتكايت كلها سيمينار نبعلو حدا كفال ناي منقق عندي ستايل اليوم انتي كتوقع لي خا زبل سلازي انتي لي زلخ انا for a better tomorrow صباح زحاشت كتكون قبلهم زحاشت صباح تلونا انت اخينا لومينا كنجمرو زلنا سلازي انتي داويت حق هاكم اذا قبات صباح ندحرن حسو كنا فازحاشت صباح في الرخبان نخر لومي بنصرحي لومي بنفسو لومي بنصرح سلازي كونه አገዳፍነት አለው በኋላ ያው ሎሚ ለውጥ መስመጽ ዘይኮነስ ቅድም ለውጥ ይኻ ካልአይ ስለምንታይ ለርኒንግ ኦብጀክትስ ዘላ ለውጥ ንብል እንታይና ክንለውጥ ደሊና ዘለና ክንለውጥ ደሊና ዘይ ይፈልጥ እንተ አፈና አሞዳታ እንክሊም ጥራሕ ኮይኑ ይስተራ መበገሲ ናይ ዘይ ምንድላና ጥራሕ ኮይኑ ይስተራ ከም ሕብረተሰብ ፖላራይዝ እንዳኮና ጥሒና ንኸይድ ስለዚ እዝዘተ ልዝብ ብዛዕባ መጻኢ ምዝራብ الحبراء رديت يحجزك فبكل الكاء يدحنك ناب عند أرستنا ناب هجراوي شطتات هجراوي لمعات قدم مخرنا إذا عمل زي عقداسيتا إذا ششال كونتراز الله عدلاينت مش مروع شي حرصت ليكا إذا عدلاينت ترجم يقولون من الباش حجي إذا أجد أفلاينس من حبراوي حفظ بلازم له مستي قوام نولو زلنا زيو كم حبرة السبسي قوام يدينا قوام مالت من حبراوي عليه بخلا عزال الله قوام مالت رأس حقين دينا نبل نحق الصلاة كون كله رأس حقيه هو يتحققات كله زميشو مالتهم يوم أنا شاشال ساينس قيلة تاتك عن تايم زملنا بشاشال كونترات الجمر مثلا خم هزبي كلنا خبيرنا في النبر من دلنا هو مؤتمن كلنا نقرأ إذا حبراء وعلزي ينانم له سلزم الحبراء وعل كأني أدلاينته انتايو سلمت يزعب حبراء وعل زملك أنتي زارون كذا إنا ودسب تفترو محبراوي إلى ما يزعم محبراوي بمحبر كنبر ترحيم زنبر سلزي لازم أنا تريئه بمحبر نايمون بقى نتحريئه بقول طفل ما زي كذا بمحبر توديه رحيم بنت نرجع تركب زخارف سلازم نروح وخبل شيء أما حبرياته بنات عادليته بنات الحريقه نزبل سلازي إتا محبر سبن ولا زلنا لقد سنة الله بنات حريانا نتوان به أمور شاشال كابيتال تفترن بابليك جودز تفترن إذا بابليك جودز كأني بولكي تتكلمتين عن أيتي بابليك جودز بو مهناتهم إذا محبر أو على تربية الناس إذا خينو جن بحال إشانا ود سب سب بتفتروا محبراوي وكنا بالندات يعني بس هذا الشيء فوق أنت يقولوا بظهروا عن النت سسعن زتابعت أبو هان فاني كنا سعودي بالنا قدايم بمحبر كنا بريدني رقص لازلوا بعن النت سسعن كأني تابعتي أنت جنا حق سسع كايدني فجي إذا كنت أنت قارن نجارة الله لازم كلت بارادوكس زيم حتى زخرن زي شاشال كونترات راحيو سازي بتشاشال كونترات حتى جزء خيط سلازلوا فابزي بمبقاسيوم زي ياتاو بحدتاتنا نبلو حق دابانا نبلو نتحبرتسب كم أورغانايز كوينو ناي حبار سرحات كجبرمو موقف دجانا حتى محبار سرح تتكلم زخنا ركنات يفتر سلازي إذا محبراو كونترات تبل محبراو عتبل كونسبت أجداسيتها نزيدهم عندنا زلنا قدي بزعما فتات حجراو لمحات كنزارب كلنا حجراو لمحات نمنتاي قاو كل سبت عن كتقل تربح متان خون تربحي تتقام متان خون سلازدلي مقانو إذا محبراو علينا زلنا قبيلة خاني ناب قوام تلوت المخان عمود بقوامنا كلنا نجزا معرك خيلي بالفعل عب وقتها اللي ذلكوا زي تن أجدست concepts يزقل ذلكوا سلذا تقدمت الشاشال كونتراتي له إذا بحريه the theory of government زبان theory of government أنتايو كل تيوم زلوا بتحدث pluralistic بتحدث monolithic monolithic أنت الأخينك عايتأمن إنك هذا اللقاء بزحنة مالتي بلعبة قدم بزعوا منقستي تحسب انت الان خاخنك
أتي منقطيو وصانو نخل نجا هزبي تختال نايت منقطي ترى نابزب اللي زوجتك بتخال بزعباول تحوي هو تفتح تقدس بزعباتي ناي حوار زبحر ترقم يقولون نقول صحافاتي سز منقصتي مسرد أي مسرد أبطلوا لشحت نتي حبرة السب كجزء إلى عمل تخين monolithic theory of government بلو إذا pluralistic زولوجن عمود داتا تحبرة السب كل استفعل عليه interest استفعل عليه ربح استفعل عليه بحق اللومو عمود داتا نزل كله بحاجته أبقمتي أتي زم حضرلو كنت أخوينه توكيل زم حضرلو منقصتي يدليو زبيل أتى أمر ناي theory ناي منقصتي أبدي زلوا theory of government pluralistic أنت الأخيرتك أتى حبرة السب بعلو أنت عانت منقصتي مسرت تريزو السن مالتي monolithic أنت الأخيرتك እምነታት ኮኑ ቴዎክራቲክ ክትብል ኢኻ ንኣብነት ጋቨርንመንት እንታይ በዓልክ ሃይማኖት መሰረት ዝገበረ እዩ it's the divine right እግዚአብሔር ይመራሕ ዝመርፅ ኢልካ ተኣምን እንተደኣ ኮንካ monolithic type of theory of government ኢና ንብሎ ስለዚ ኣብዚዩ ዝፈላለየ ኣብዚ ቴዎሪ እዚ ቅድም ክራዳ እንተዘይኮነ መሰረታዊ ፍልልይ ስለዝኮነ ነዚ ሎሚ ዘቕርቦ ዘለኹ ሕጂ ኣነ ነቲ monolithic ዝብል theory of government ኣይቅበሎን ነቲ pluralistic theory of government መንግስቲ ንምስርቶ ናትና እዩ ዋናታቱ ከዓ ህዝቢ እዩ ካብ ዝብል መበገሲ ስለዝኮነ እሞ መበገሲ እንተደኣ ኮይኑ ንኽኣቱ እንተደኣ ኮይነ እሞ ዝህሉ ኩነታትና እንታይ እዩ ኣብ ኤርትራ እንታይ ኩነታት ኣሎ ስለምንታይ ኢና ክንልውጥ እንደሊ ዘለና ስለምንታይ ልዕምና ዘይንቕበሎ ነቲ ዘሎ ኩነታት ንዝብል ከዓ ክመርሐና እዩ ከምኡ እንተዘይ መሪሕናሲ እቲ ሸቶታት ሃገራዊ ልምዓት ንብሎም ዘለና እቶም መትከላት ቅዋምንስ ኣይከድልዩናን እዮም ኣብ ፅቡቅ ኩነታት እንተደኣ ኣሊኻ ንዝሓሸ ፅባሕ ዘይትብል እንተደኣ ኮንካ ትልውጥ እየ ዘይትብል እንተደኣ ኮንካ ትርጉም የብሉን እዞም መለክዒታት እዚኣቶም ኣብ ዓለም ኣብ ዘቢቖም ዝተፈልጡ መለክዒታት እዮም ድልየትና እቲ pluralistic theory of government ዝበልክዎ ዴሞክራሲ ማለት እዩ ኣብ መወዳእታ ኣብ ዴሞክራሲ ኣብ ኤርትራ ኣበይ ኣላ 153 ካብ 167 መግለፂ እንታይ ተባሂሉ ይግለጽ በዚ ናይ ዴሞክራሲ ኢንዴክስ ዝሰርሑ እሳቶም ከኣኒ ኣውቶሪታርያን ሬጂም እዩ ኢሎም ነቲ መንግስቲ ይገልጽዎ ስለዚ እዚ ድልየተይ ኣይኮነን ሕልመይ ኣይነበረን እየ ዝብል ዘለኹ እቲ ካልኣይ ኢኮኖሚክ ፍሪዶም ሓርነታዊ ቁጠባ ሓርነት ከዓ ይደሊ ኣበይ ደረጃ ኣለና 171 ካብ 186 እቲ ቁጠባዊ ሓርነትና ዲፕረሲድ እዩ ተረጊፁ ተጨቂኑ ዘሎ እዩ ዝብሉና እዚኦም ኩሎም እዚኦም እቶም ተመራመርቲ ትካላት ቲንክ ታንክ ንብሎም ንሙሉእ ዓለም መፅምዕቲ ገይሮም ዘቕርቡ እንድዮም ደረጃና ኣብኡ እንታይ ኣሎ እዚ ኩሉ እንተደኣ ሪኢኻዮ ኣብ ታሕቲ ኢና ዘለና እቶትና ኸ ጂዲፒ ፐር ካፒታ ብናይ IMF ሪፖርት እንተደኣ ሪኢናዮ መበል 186 ካብ 191 ቨሪ ሎው ኢንካም ኢኮኖሚ ኢና ዘለና ሂማን ዴቨሎፕመንት ኢንዴክስ ሃገር ክትምዕብል እያ ምክንያቱ ትርእስና ሸቶታት ሃገራዊ ልምዓት ኢና ዘለና ሃገር ክትለምዕ እንተደኣ ኮይና እቲ ፀጋታትካ እዞም ባህርያዊ ፀጋታት ኣይኮነን እቶም ዝፅንቀቑ ንዕኦም ኣብ ግምት ኣይትእቱ እዩ ዝብል ዘናይ ሎሚ ቲዮሪ ማዕድን ክትብል ትኽእል ኢኻ ነዳዲ ክህልወካ ይክእል ገለ ኩሉ እዚኦም ተፀንቀቕቲ እዮም ዘይፀንቀቕ እዚ ግን ባህርያዊ ፀጋ ኣለካ ናይ ልምዓት መደባትካ ኣብኡ ንዕኡ መሰረት ዝገበረ ንዕኡ ማእከል ዝኾነ ክኸውን ኣሎ መን እዩ ንሱ ንዝብል ሰብኣዊ ፀጋ እዩ ስለዚ ነቲ ሰብኣዊ ፀጋኻ ኢኻ ንዕኡ እንተማዕቢልካ ሃገር ማዕቢላ ዝብሃል ስለዚ ብሂማን ዴቨሎፕመንት ኢንዴክስ ናይ 2024 UNDP ዘውፅኦ ፀብፃብ ምስ ንርኢ ኤሪትራ መበል 175 ካብ 193 ኣላ ኤራ ቨሪ ሎ ስለዚ እዚ ሸቶታት ሃገራዊ ልምዓት ንብሎ ዘለና ፈፂሙ እቲ ስርዓት ኣይሰርሕን ኣሎ እሞ ደኣ ክቅየር ኣለዎ እንተደኣ ኢልካ እንታይ ኢና ንቀይር ንትብል ዘለካ ሕጂ ናብኡ ኢና ንመፅእ ክንመሓሽ ዝሓሸ ፅባሕ እንተደኣ ደሊና ኣብ መምዕባል ዓቕሚ ሰብ ክንሰርሕ ኣለና እተን ዓንተወይ ዝገለፅኩም ኩለን ዝሓሸ ፅባሕ እንተደኣ ደሊና ቁጠባዊ ሓርነት ከነረጋግፅ ኣለና ዝሓሸ ፅባሕ እንተደኣ ደሊና እቲ ዴሞክራሲ ክዕንብብ ክኽእል ኣለዎ እንዳበልና ኢና ንኸይ ዘለና ብዙሕ ግዜ ሳስቴይናብሊቲ ኣሎ ቁጠባካ ዶም ክዓቢ ይኽእል ኣብ መወዳእታ ግን ዘላቒ ዝኾነ ተተረጋግጦ እዚ ናይ ኤንቫይሮንመንት ፐርፎርማንስ ኣሎ ሕጂ እዚ ኤንቫይሮንመንታል ፐርፎርማንስ ኢንዲኬተር ዝብሎ
يلي زصنعو مجمرتاي اب 2024 عالم جمجيمهم كريو كدلي كله ابتينا اكباب محدرانا اكباب كاني 175 كان 180 فوري يبلونا ስለዚህ እዚኦም ቶም ዓበይቲ መለክዒታት ዓለም ብምሉእ ዝዛረበሎ ብዛዕባ ሸቶታት ሃገራዊ ልምዓት ንዛረብ እንተለና እዚኦም ጌርና ኢና ፅባሕ ንኮ ክንልክዕን ዘለና ስለዚ ኣብዚ ኣብ ኩሉ ወዲቕና ናይ ውድቃት ስለ ዘለና ብዛዕባ ዝፈትሕ ፅባሕ ንዛረብ እንተደኣለና እዚኦም እንታይ እዮም ስለምንታይ ንኸ ወዲቕና ስለምንታይ ነዚኦም ከነመሓይሽ ዘይንክእል ናብ ዝብል እዩ ዘብፅሐና ስለዚ እታ ኣርእስትና ሸቶታት ሃገራዊ ልምዓት እዮም بتوم شتات هجروا نوعات دخيمهم سلزلوا كانوا محيشهم سلزلنا نمبالي أتا مشارش زلاتنا أبتي ناي عنتوي أمنتوي learning objective زحاشة صح كتب الكلام خاص انتهي مالتيو قاعد سلت فيد إذا BTI تبحر اللو إذا BTI انتهي زقولوا نزن عزين دخيما زلوا وديقا زلوا ሃገራት ኣብ ግምት ኣብ ፀብፃብ ኣያእትዮም ብዛዕባ ንዛረቡ ብዛዕባ ዘን ሊስት ዲቨሎፕድ ካንትሪዝ ዝበሃላ ኢመርጂንግ ኢኮኖሚስ ወዲቐን እየን ተሪፈን እየን ዘለዋ ንድሕሪት ክመሓይሻ እንተደኣ ኮይነን ትራንስፎርሜሽን ክገብራ ኣለዎን እዮም ዝብሉ ዘለዉ እቲ ትራንስፎርሜሽን ሕጂ ንሶም ብሰለስተ ዓበይቲ መለክዒታት ኣዕኑት ገይሮም እዮም ዝርእይዎ ኣብ ፖለቲካ ትራንስፎርም ክትገብር ኣለካ ኣብ ቁጠባ ትራንስፎርሜሽን ክህልሎ ኣብ ምሕደራ ናይ መንግስቲ ጋቨርናንስ ከዓኒ ትራንስፎርሜሽን የድልየካ ስለዚ ነዚአን እንታይ ማለት እዩ እንታይ ክሰርሓ ኣለወን ንዝብል ከዓኒ ኣቐሚጦም ኣለዉ እዚኣ ዳርጋ ሕጂ ህብብቲ ኮይና ዓለም ዝጥቀመላ ዘሎ እዩ በዚ መለክዕ እዚ ክንሪኦ ከለና ሕጂ ኣብቲ ፖለቲካል ትራንስፎርሜሽን እንታይ ኣለና እንተዳ ኢልና ረኺብናዮ ዘለና ካብ 100 ዋላ ክገብሮ እንዴ 20 ካብ 100 ጥራሕ ኢና ረኺብና مبل 132 كم 137 ناي ودقات እዩ ነቲ ፖለቲካል ትራንስፎርሜሽን ነቲ ፖለቲካ ዘመሓድር ዘሎ ከዓኒ ሃርድ ላይን ኣውቶክራሲ ይብሉ ኢሎም እዮም ፀዊዖሞ ዘለዉ ነቲ ቁጠባና ኸ እቲ ቁጠባና ከዓኒ 136 ካብ 137 ሩዲመንታሪ ኣዝዩ እንታይ ኢኻ ትብሎ መሬት ዘበጠ ናይ ቀደም ዝኾነ ዝኣረገ ኣውዴት ዝኾነ ናይ ቁጠባ ኣካይዳ እዩ ዘለና እቲ ምሕደራ ንብሎ ዘለና ኸ ጋቨርናንስ ንብሎ ዘለና ኣድሚኒስትሬሽን ንብሎ ዘለና ህዝቢ ነመሓድረሉ ሃገር ነመሓድረሉ ዘለና ኸ ኣብ ዓለም እቶም ናይ መወዳእታ ጭራ ኢና 137 ካብ 137 ስለዚ ፈሺልና ኢና ፍሽለት እታ ስቴት ኣይኮነትን እቲ ጋቨርንመንት ፈሺሉ እዩ ዝመፅእ ዘሎ ስለዚ ግን ንሕና ዝሓሸ ፅብት ንምግባር እዚ መንግስቲ ፈሺሉ እወ እቲ መንግስቲ ቀይርና ዘይፈሽል መንግስቲ ንምትካእ ኢና ንሰርሕ ዘለና ማለት እዩ ኣብዚአን ኩለን ዝረኣኹመን ኣብ ሞንጎ ኣውቶሪታርያን ኤንድ ቶታሊታርያን ዝበሃል ኣሎ ፍልልዩ ናይ ስኮፕ ጥራሕ እዩ ክልቲኦም ሲ ገበቲ እዮም እዩ ዝብል ነና ይግቡት ኣለዉ ንዝብል ድሓር ክንሪኦ እንዲና ደድሕሪ እዚኣ ዘላ ገበቲ እዮም እቲ ስኮፕ እንታይ እዩ እቲ ሓደ ነቲ ፖለቲካ ጥራሕ ይግቡቶ እቲ ቁጠባዊ ሴክተር እቲ ምሕበራዊ ሴክተር ግን ነፃ ይገድፎ ሓርነታት ይፈቅዳሉ ባት ስቲል ነቲ ፖለቲካ ተቋፃፂርዎ ስለ ዘሎ ህዝቢ ተዋሳኣይ ክኸውን ትርጉም ዘለዎ ተዋሳኣይ ክኸውን ስለ ዘይከኣለ ኣውቶሪታርያን እንዳበልና ንፅውዖ ምናልባሽ ኣብ ትግርኛ እንታይ ኢና ንብሎ መላኺ እዚ ከዓኒ ገባቲ እንተደዓኢለዮ ገባቲ እንተልካዮ እንታይ ማለት እዩ ነቲ ፖለቲካ ጥራሕ ዘይኮነ ሂወት ነቲ ቁጠባውን ወኒንዎ እዩ ዘሎ ነቲ ማሕበራዊ ሂወት እውን ብምሉእ ወኒንዎ እዩ ዘሎ ስለዚ ገባቲ ስርዓት ትብሎ ነቲ እዚአን ሕጂ ንክርዳእና መታን ናብዚ ንኸይድ ሓደ ዝኾነ ሶሳይቲ ሰለስተ ስፌርስ ኣለዋካ እቲ ሓደ ስቴት ንብሎ ዘለና እቲ ጋቨርንመንት ዝዋሳኣሉ እዩ እቲ መምሕደራ ንመንግስቲ ኢልና ዘቆብናዮ ዝዋሳኣሉ ናቱ ስፌር ኣለዎ ናቱ ክልል ኣለዎ እቲ ካልኣይ ሲቪክ ሶሳይቲ እቲ ሳልሳይ ማርኬት እዩ ሕጂ ኣብ ውሽጢ ማርኬት እዮም ብኢንዲቪጁዋል ደረጃ እታ ማርኬት ዝብለዋ ባይ ዴፊኒሽን ንረብሓኻ ምስራሕ ማለት እዩ ስለዚ ናይ ውልቀ ሰባት ንረብሓና ጥራሕ ንቐም ሓስበሉ ሃገርና ብዛዕባ ሓበራዊ ረብሓ ዘይሓሰብና ኣብቲ ማርኬት ኢና ዘለና ምክንያቱ እቲ ማርኬት ማሕበራዊ ረብሓ ጥራሕ ዝሰርሕ እቲ ዕዳጋ ንብሎ እውን ኣብኡ እዩ ዘሎ እቲ ሲቪክ ሶሳይቲ ዝበሃል እዞም ኢንተርናሽናል ኣይድያ ዝበሃሉ ንሓር ክመፀኩም እየ ዲፋይን ዝገብሩ ኣሎ ኣብዚ ሕጂ እቲ ብኢንዲቪጁዋል ዝነበረ ብማሕበር ተጠርኒፉ ዝንቀሳቀሰሉ
ዝተፈላለዩ ዕላማታት ክህልዎ ይኽእል ብዙሓት ትካላት ክህልዋ ይኽእላ እቲ ሲቪክ ሶሳይቲ ንብሎ ንሱ እዩ ንበይኑ ናይ በይኑ ስፔስ ክህልዎ ክኽእል ኣለዎ ስለዚ እቶም ኢንዲቪጁዋልስ ኣብቲ ሲቪክ ሶሳይቲ ተኣኪቦም መፅኦም ይውደቡ ውድእ ተወዳዲቦም ንረብሖኦም ከዓ ይቃወሱ እቲ ስቴት ግን ኣብቲ ሲቪክ ሶሳይቲ ኢዱ ክእቱ የብሉን እቲ ስቴት ኣብቲ ማርኬት ኢዱ ክእቱ የብሉን እዩ ስለዚ ሕጂ እንታይ ኢና ንብል ዘለና ኣብ መንጎ ቶታሊታርያን ኤንድ ኣውቶሪታርያን ስቴት ኣብታ ናቱ ስፌር ክፃወት ብህርያው እዩ ነቲ ፖለቲካ እቶም እቲ ማርኬት እቲ ሲቪክ ሶሳይቲ ኩሎም ኣብቲ ፖለቲካ ክፃወቱ ኢንፍሉንስ ናይ ምግባር ተራ ክህልዎ ንዕኦም ይኽልክሎም ኣሎ ማለት እዩ ቶታሊታርያን እንተለና ነቲ ዕዳጋ እቲ መንግስቲ ብዝደልዮ እምበር ብዕዳጋት ዝተገዝአ ብሕግታት ዕዳጋ ዝተገዝአ ኣይገብርን ኣሎ ስለዚ እቲ ስቴት ፀቕጢ ይፈጥረሉ እተን ሲቪክ ሶሳይቲ ወይ ከይምስረታ ይገብረን ወይ ንሱ ኣብ ዝደልየን ጥራሕ ክሰርሓ ይገብረን ስለዚ ገባቲ ይገብሮ ነዚ ሰለስቲኡ ኤርያ ክፃወት እንተደኣ ፈቲኑ ከማለት እዩ ስለዚ እዚ ዘለናዮ ኩነታት ቶታሊታርያን ድዩ ኣውቶሪታርያን እዩ ንዝብል እንዲና ንመፅእ በዚ ኩሉ መለክዒታት እንተደኣ ሪኢኻዮ ካልኦት መለክዒታት እውን ኣለዉ ግዜ ከይወስደልኩም ናብ ቶታሊታርያን ስቴት ኢና ዘለና ንኩሉ ነቲ ስቴት ነቲ ማርኬት ነቲ ሲቪክ ሶሳይቲ ዓፊኑ ሒዝዎ ዘሎ ስርዓት ኢና ዘለና ስለዚ እዚ ሸቶታት ሃገራዊ ልምዓት ንብሎም ዘለና ነዚ ዘመሓይሽ ክኸውን ኣለዎ ብዛዕባ እቲ ቅዋም ክንብል ከለና መትከላት ናይቲ ቅዋም እንታይ ክኸውን ኣለዎ ንዝብል ዘለና እዚ ብጥዑይ እታ ሓንቲ ወይ ትበሃል ዘላ ጥዑይ ዝኾነ መንግስቲ ጥዑይ ዝኾነ ትካላዊ ኣሰራርሓ ከመይ ገይሩ ይህልወና ንዝብል ነዞም ሰለስቲኦም ስፌርስ ነናቶም ቦታ ዝፃወትሉ ብቁን ኣገባብ ዝገብር መትከላት ኢና ኣብ መወዳእታ ንርኢ ስለዚ እተን ቻፕተር 2 ቻፕተር 3 ሸቶታት ሃገራዊ ልምዓት እዚኦም ሰለስቲኦም ነናቶም ተራ ከመይ ገይሮም ይፃወቱ ከመይ ገይሩ ይፈሊ ንዝብል ኣብኡ ክንሪኦ ኢና ብዛዕባ እቲ ኮንሽን ክንዛረብ ክንደሊ ከለና መትከላት ናይ ኮንሽን ከዓኒ ከመይ ገይሩ ጥዑይ ዝኾነ ሕብረተሰብ ከመይ ጥዕይቲ ዝኾነት ሃገረ መንግስቲ ናይዞም ሰለስቲኦም ተራ ዘይዳፋእ ባላንስ ኤኩሊብሪየም ሒዙ ዝኸይድ ሓርነት ዘፍቅድ ኢና ክንዛረብ እሞ እዚአን ኣገደስቲ ነጥቢ እየን ምናልባሽ ኣብዚ ኮንሰፕት እንታይ የድልየና ግን ነዚ ንዛረቦ ዘለና ክርዳእና መተን ሸቶታት ሃገራዊ ልምዓትን መትከላት ቅዋምን ክንዛረብ ከለና ናይ መንግስቲ ስራሕ እንታይ እዩ ተባሂሉ ሎሚ ዳርጋ ዓለም ርዒማ ዝተቐበለቶ ነጥብታት ኣለዉ እዚኦም 6 እዮም መንግስቲ ዝሰርሑ እዚኦም 6 እዮም ተቐዳመይቲ ኮሚኒቲ ኤንድ ኔሽን ቢልዲንግ ንብላ ወይ ድማ ፖለቲካዊ ኮም ምህናፅ ይሰርሑ እታ ካልኣይቲ ሴኪሪቲ ኤንድ ኦርደር ተፈልጥዎን ስለ ዝኾንኩም ስኢለ ጥራሕ ዘይኪረ ክሓልፍ እየ መሰላት ናይ ምሕላው ኢኮኖሚክ ኤፊሽንስን ዕብየትን ናይ ምምፃእ ሶሻል ጃስቲስ ማሕበራዊ ፍትሒ ፕሮቴክትን ዘዊ ድኹማት ኣለውና ስንኩላት ክኾኑ ክእሉ እዮም ኣካላት ስንኩላን ንብሎም ደቂ ኣንስትዮ ዶ ገለ ትብሎም ነዞም ኩሎም ከዓኒ ክሕገዙ ይግብኦም መሰሎም ዝሕልወሎም የለን ሓያላት ሰርቫይቫል ኦፍ ዘ ፊተስት ስለዝኾነ ረጊፆም ክሓልፍ እዩ ዝደሊ ኩሉ ሓይሊ ኣለኒ ዝብል ስለዚ ኣብ ክንዲ ሕብረተሰብ ኮይኑ እቲ መንግስቲ እዩ እዚአን ዓለም ርዒሙ ተቐቢልዎን ዘሎ ስለዚ ንሕና እውን ብዛዕባ ሸቶታት ሃገራዊ ልምዓት ይኹን ብዛዕባ መትከላት ቅዋም ክንዛረብ ከለና ነዚአን ኣብ ግምት የእቲና ክንሰርሕ ምዃንና ንምዝኻኻር እየ ከምቲ ዝበልኩኹም እተን ሕጂ ናብታ ካልኣይቲ ፓርቲ እየ ዝኣቱ ዘለኹ ኣብታ ካልኣይቲ ፓርት እተን ሸቶታት ሃገራዊ ልምዓት ሸቶታት ሃገራዊ ልምዓት ክንዛረብ ከለና እዚ ኣብ ቢዝነስ እዚ ባላንስ ስኮር ካርድ ዝብልዎ ኣሎ እንታይ ማለቶም እዮም ሓንቲ ትካል ኣላ ትካል ንርባዕተ መሓውር ኣለዋ ወይ ዓምድታት ኣለዋ ኣርባዕቲአን ፅቡቅ ገይረን እንተዘይሰሪሐን እታ ትካል ፕሮፊተብል ከላ ንፕሮፊት እኳ ተመስሪታ ሓንቲ ቢዝነስ ኤንቲቲ ንፕሮፊት እያ ትምስር ኣብ መወዳእታ ግን ፕሮፊት እንዳምፀት ከላ ሓንቲ ካብዘን ኣርባዕተ ኣቅኑድ እንተደኣ ዊክ ኮይና ባንክራፕት ትኣቱ ዕዳጋ ከለዋ ተፈታዊ ክኸውን ይኽእል እዩ ግን ፋይናንሻል ማኔጅመንት ሕማቅ እንተደኣ ኮይሉ ቢኮዝ ኦፍ ፋይናንሻል ማኔጅመንት ጠለብ ከለዋ ሕብረተሰብ ደልይዋ ከሎ ንሳ ግን ካብ ፀወታ ክትወፅእ ትኽእል እያ ሕጂ እዚኣተን ከም ሰድያ ጌርና ንርአያ ኣርባዕተ እግሪ ኣለዋ ሰድያ ሓንቲ ካብተን እግሪ እንተደኣ ተሰይራ እታ ሰድያ ከም ሰድያ ኣይተገልግልን ስለዚ ብዛዕባ ሸቶታት ሃገራዊ ልምዓት ክንዛረብ ከለና
لك خمزي بالانس سكور كارد زبحان قدم كل سؤال زلنا نجي عينات يوم تم كند أعنود بزعبا حجرا ولمعات كنزارب كلنا كنبل كنكرالنا حج نزي we don't have to reinvent زويل مديش منكر كور مفتعر عيد لأناني BTA لك نتن list developed and emerging economies transformation from dictatorship to democracy يا تناتهم عامر انت مجمل زلو اب dictatorship انت عليها انتو يرئينا هنا اب dictatorship totalitarian كمان كاب dictatorship حليفو زلو ناب ديمقراسي كتسحاجر انت داخوينكا እዚአን ከተማለ ከተከላለ ካይዱ ሪሞም خيلاتات زمصنا له نزي وسيدنا يحد مسكوناتنا كاستمايز ناي مغوار تاعي سلازم تايو انا طرح زي كون نزم كلن 137 حاجات على العالم بخمس مسرح حزق حالف هاللون تباهيلو ريكومنديشن زلو نعم ابقى متكون اطلنا سلازم توعد شتوتات هاجراو العاد كنقول كلنا political transformation economic transformation and governance اب ان دخيمنا لنا نولنا اب ان تدع سريحنا تنوطو مخئلنا مالتي نبينو زغن اخلا يكونه معناته زي نحنا اريترا LDC list developed countries يا حنت خاطن ازين تاريخن زلوا هاجرات يعني 54 قالين زخونا مبزتي ان افريقيا هاجرات يعني سلازي حورات منغستات كاني اذن سبات زي اتوم حنتوي نبلو زنبرنا زي نتن emerging economies نابزحاك صباح ناي زحاك صباح كهلون دوران لون እንዳተባህለ نعنا ግን ኣብ ጸልማት ኣብ ድቅዶ ጸልማት እዮም ዘለው እዚ ከይተማልአ ብዛዕባ ናብ ዝሓሸ ጸልማት ናብ ዝሓሸ ጽባሕ ክሰጋገሩ ኣይክእሉን እዮም ተባሂሉ ዝተገልጸ እዩ ብዛዕባ እዚ ነዊሕ ግዜ ከይወስደልና ዩናይትድ ኔሽን every 10 years ኣብ ኮንፈረንስ ተካይድ أنا بقات أمي عدل رخيبة أبكل تشحن حدا أبراسل الزنبر أخيبات تساتيفة سلسة بارتنرشيم زلو بتوم لقست زبهالو حقرات زين قريفكم معوالكم زلع فوناي كدني عدم أب كيوس كتأتيا أبعد كتأتيا نزين قريفكم من مخا لقع يكونن تباهيلهم سنسون كأ أمينهم له يا أنا أمن له زين قريفنا مخات أمود داتا نزين تروح زي كونسي نقولم نقول نفتفعنا يوم سلازي كنحجزن سناي قدنا حلافنا تعلنا إيلهم زي سمام عليه أتفل اللي انتهي زلو أتن زياتن كذن list developed countries و تمالي تغاينا نقول رومن كنو حيسينا سلازي شركنا مساكم كقصل ندالي تمالي تقولنا زنوركم ميشيز غيرنايو امود داتا كاني نحن نرب كايكانا نسخن كاشين كترهو يخالكم حجدن نتعراريو بارتنرشيب ان ديفلوبمنت نتو زبيديو سلازي امونغوز خلتيو يونايتد نيشن كتتعرر كلا نخلتيهم الرخيبه ناي حبار مجلص زوصايزي نحنا هذا زبلنا يو دقدق صلمات تنسغاغر انت اخينا ازيهم كمال قلوهم تباهيلو اتوم اكتي المزيئة زي sustainable development goal إندا أب كل تشح عندي جميرو millennium development goals بحالي نيرو إت millennium development goal تجيروس زي أخاني بدحري إزمات أتيا sustainable development goal حجي زي سبح سلزلا أنا زي أفوكاس جالي millennium development goal حجي يلا سلزي ورنت اتوم حي اتوم زبلت أبو حجرات رباويان نقولهم كلهم نحجزينا نحجز جن كابزي ما توصيكم نافير ولا بر كتوصحوا كابزي انت راح صبحكم كتقولوا لكم تقيدكم زبليو نايكلتي حوارا سمم كاتبصحلو سلازي زين كي جبرنا زين حجي نزين كنجبر نحنا عبد قدق وديقنا سلازلنا نزين ينا هنجمر زلنا نابتي زيرو ليفل كتبصح انت وين لو زنبرنا سلازي زين كلتي انجن نصيكا خمزي ننبينن كتريان ايتقلينيخا بارت جالين زناب زلوا بارت ناي ايكونوميك ترانسفورميشن بارت ناي بوليتيكال ترانسفورميشن بارت ناي غفرنانس ونيان سلازي مسؤ حزنا كنديو زلنا قداي ابزين كسرح ترافيكا اب عالم عت ريسورس هالو تقوموا تقال ግን መሰለስቲው ክሰርሕ የልካ ክትኣምን ክትከኣል ኣለካ ኣብዚ ሰለስቲው ከም ሓይሽ ዝብል መደብ ክህልወካ ክኽእል ኣሎ ፖለቲካል ትራንስፎርሜሽን ከይገበርካ
نابز طرح كسرح sustainable development goal طرح كسرح انت دالكايو اي حجز كانيو سلازي اريترا هاي اندبت برو كانتريز يا كاب كنتشحن حمشتن جميرا نبينو كأنا ناي باريس كلب الله عداتات كان اي مسراج ابزون ابزي زنبري ابزي ناي sustainable development goals ن LCD زملكت بعدا زغبيبنا سلازخنا كنوص عين خلينينا across the blanket نخلو عداتاتنا سرزلنا زبلالو تن لجست حاجات جن بفوتشو ما يكونني فمثل زحمناكم بليونات دولارات والكثرة رح تتقيمون بلو سلازي أي كوننيو سلاز توهلي حجي عب دقف حاجز كركبي زلنا خناتاتي كم حيش هالو إلا عندنا كم حيش ناي partnership in development دلت تقينك أبزي إنك تصرح مستقل تبحي تواسعت من كون لهم نزبل كأني بتنحنا نلقصو جنزب من قصي أبزي ولا مدد دا أخوص زلوندر معلوق عند تواسع يكون يقولون من دا أخواسع اللون أما وحدتنا تسفيك سوسايتي ترفي أبزي كواسع زلو زبليمو خيمو حالكم أو عطل يحج أتي كونسبت جن أجد داسيو هجراوي شتتات هجراوي لمحت نزارب سلزلنا بزوم سلستي عمرات حيدنا نزارب بسولنا نرجعون كأخم الصعام زيبلنا فاكتورز كونغورم أبتي إيكويشن كأتو زلوم مخانو كنسمر الله دليل أبتي شتتات هاجراو لمعات زبلو زلوكو بوليتيكان تاي مالتي نزبل زي مرد علنا زون نبعلو كنصر زلوي بوليتيكاو سرعات نبلو خالو تاي مالتي بوليتيكاو سرعات كندي بوليتيكاو سرعات هتكالو نزبل كأني كن ردع يدلينا معناته أمود أتا شتتت هاجراو لمعات هاجر كتلم مقسي أيناي بوليتيكاو سرعات ختيم كأ هاجر تلم يزبل كلهم زماد زلو ديمقراسي موناركي اوليغاسي اوتوريتاريان توتاليتاريان اوتوكراسي قالوا نبلون كلهم هاجر كلم عيم زولها امود اتا بزقبا شتتات هاجراو لمعات ايناي بوليتيكاو سرعات ختيم كأ هاجراو لمعات تدلت ختم قبل سدل زلها تبل ብዙሕ ግዜ ከምርድእ ስለንወስዶ ነቲ ዲሞክራሲና ንብልሞ ኣብ ምርጫ ይኣቱ ምዃኑ ግን ኣብ ግምት ክንእቱ ኣብቲ ብዛዕባ ሸቶታት ሃገራዊ ልምዓት ክንዛረብ ከለና ኣብቲ ሕብረተሰብ ሰለስተ ስፌርስ ኣሎ ነፃ ኮይኖም ክንቀሳቀሱ ኣለዎም ብሕታዊ ፓብሊክ ንብሎ ኣብ መወዳእታ ናይ መንግስቲ ሕጂ ኣካይዳኻ ካበይ ናበይ እዩ ካብ ፕራይቬት ጀሚርካ ናብ ፓብሊክ ከይድካ ብጣዕንቶይ ሲቪክ ሶሳይቲ ንብሎ ዝነበርና ኣብ ሲቪክ ሶሳይቲ ማሕበራት ናማኻ ጌርካ ነቲ መንግስቲ ኢንፍሉዌንስ ክትገብር እንተደኣ ክኢልካ ፖለቲካ እዮም ዝብሎ ፖለቲሳይዜሽን ይበሃል ካብ መንግስቲ ጀሚርካ ናብቲ መንግስቲ እንተደኣ ኮይኑ እቲ ፖለቲካት ሓሳብ መንጫዊ እቲ ውልቃዊ ሰብ ውልቀ ዜጋ ክኾን ዘለዎ መበገሲ ናይቲ ፖለቲካ እዩ ዝብል ዘሎ ውልቀ ሰብ እንተደኣ ኮይኑ ተፋኺሙ ከዓ ረብሕኡ ከዓኒ ረብሓና ብከምዚ ኢንተረስት ኣግሪጌት ኤንድ ኢንተረስት articulation and interest aggregate يقبر أبي active public sphere إذا influence يقبر نت منقستي إذا أنت الأخوينو politicization بحال the reverse تخيل لها depoliticization reverse خات خيز لها ندحري تخات خيز لها شرطة تلك تحقق طرف مريج أنا ديمقراطي نبلمو ديمقراطي كن define عند قبرنا مهناتو شرطة حجراولون حد أبيناي political سرعتي خا تدوم هاجراو لمعت ከተካይዶም ደጋ ዘለካ ዝብል ትምለስ ዘለዎ ሕቶይ መብዛሕትኡ ግዜና መሪጭ ኣና ዲሞክራሲና ንብልዎ ዲሞክራሲ እንታይ ማለት ያ ትብል ከዓኒ ክንራድ ኣላ ክንክል ኣለና ቀላል ናይ ህዝቢ ብህዝቢ ንህዝቢ of the people by the people for the people እንዳተባህለ ትግለጽ ነራ ንባዕላ እዚኣ ኣምቢገስ ስለዝኾነት ጽብቕቲ እያ ግን ኣብ ምትርጓም ነናትና ጌርና ስለንትርጉማ ንጽገም ነርና ስለዚህ እንታይ ገይሮም እዞም ኢንተርናሽናል አይዲኤ እዞም ግሎባል ስቴት ኦፍ ዲሞክራሲ ዝበሃል ሲ ኮንሴፕቹዋል ፍሬምወርክ ነው ኢሎም ኣውፅኦም ሓሙሽተ ዕኖት ገይሮም እዘን ትሪእዎን ዘለኹም ስለዚ ዲሞክራሲ ኣብ ሓደ ሃገር ኣሎ ወይ ድማ ዲሞክራሲያዊ ስርዓት ከተክል እየ ትብል ተኮይንካ ኣብዚአን ኢኻ ፎካስ ክትገብር ዘለካ ነዚአን ኢኻ ፍሬምወርክ ሒዝካ ትኸይድ ዘለካ ዝብል ኣውፅኦም ኣብአን ኣይከይድን እየ ጊዜ ክቁጥብ ኣድላይ እንተደኣ ኮይኑ ንሓድ ንምለሰን እቲ ዝደልዮ ዘለኹ ግን ኣየናይ ፍሬምወርክ ሒዝና ኢና ብዛዕባ ሸቶታት ሃገራዊ ልምዓት ንዛረብ ትብል እያ
ናይ ፖለቲካዊ ስርዓት ከሓስካ ብዛዕባ ሸቶታት ሃገራዊ ስምዓት ክትዛረብ ኣይትኽእል ኢኻ ብዛዕባ ኮሙኒዝም ተለኻ ዲፈረንት መቃኒ ካልእ እዩ ዘድልየካ ብዛዕባ ዴሞክራሲ ትዛረብ ተለኻ ከዓ ካልእ ዝተፈልየ መቃኒ እዩ ዘድልየካ ስለዚ መረዳእታና እንተደኣ ኩልና ዴሞክራሲ ንብል ኣለና ዴሞክራሲ ከምዚ ምዃኑ ተረዲእና ብከምዚ ሓበራዊ መረዳእታና ክንዕቢ ክንክእል ኣለና ስለዚ እዚ ኮንሴፕቹዋል ፍሬምወርክ እዞም ግሎባል ስቴት ኦፍ ዴሞክራሲ እዚኦም ሓሙሽተ ዕኑድ እዮም እቶም ሓሙሽተ ከዓ እንደገና ከዓኒ ናቶም ጨንፈራት ኣለዎም ኢሎም ሂቦምና ህዝቢ ሕብረተሰብ ብከምዚ እንዳተራዳድአ ይኸይድ ነይሩ ሕጂ ኣብ 2023 ሓዳሽ ዘውፅዋ ፕሮግራም ኣላ 2023 ናይ ኢንተርናሽናል አይዲኤ እዚኦም ብዛዕባ ኤሌክትሮራል ኤንድ ዴሞክራቲክ ዝሰርሑ እዮም ዓብይ መንግስታዊ ትካል ኤንጂኦ እዩ ናን ጋቨርንመንታል ኦርጋናይዜሽን ኣዝዮም ፅልዋን ተቐባልነትን ዘለዎም እዮም ነቲ ሓሙሽተ ኢሎማ ዝነበሩ ሕጂ ኣብ 2023 ግን ኣመሓይሾም ኣቕሪቦማ ሰለስተየን ኣርባዕተየን ተንዕኑድ ኢሎምና ኣሎ ስለዚ ንሕና ከዓኒ ከነመሓይሽ ክንክእል ኣለና ኣርባዕተየን እነዚአን ሓደ እንታይ እዮም ዝብሉ ህዝቢ ዝወከሎ መንግስቲ ክህልወካ ኣለዎ እዮም ዝብሉ ስለዚ ኣብኡ እንታይ ምዃኑ ኣብኡ ኣለዋን ስለዚ ኤሌክትድ ጋቨርንመንት ክኾን ኣሎ ኢፌክቲቭ ፓርላመንት ፓርላማ ህልወካ ፓርላማ ስለ ዘለካ ትኽእልካ ዴሞክራሲ ትብለን ኢኻ ኢፌክቲቭ ክኾን ክኽእል ኣሎ ኣድማዑ ክኾን ኣሎ ስለዚ ክሕይል ክኽእል ኣሎ ብዛዕባ ዴሞክራሲ ትሓስብ ተለካ ፓርላማ ተመሪፆም ዝመፁ ሰባት ስለ ዘለዉ ጥራሕ ኣይትሕሰብ ከመይ ገይሮም ንሳቶም ከ ኣድማዑ ይኮኑ ከመይ ጌርካ ክሕይል ኣለዎ እቲ ፓርላማ ዝውሰን ውሳኔታት ከመይ ገይሩ እቲ ሲቪክ ሶሳይቲ ይሳተፎ ከመይ ገይሩ ኢንፍሉዌንስ ይገብር ብዛዕባ እዚ ክትሓስብ ዘይትኽእል ተኮይንካ ባይቶ ጥራሕ ሃገራዊ ባይቶ ስለ ዝገበርካ ጥራሕ ዴሞክራሲ ኣሎ ኢልካ ኣይትሕሰብ እታ ኤሌክትድ ጋቨርንመንት ብዛዕባ ምርጫ ስርዓተ ምርጫ ስለዝተገብረ ጥራሕ ዴሞክራሲ ኣሎ ኢልካ ኣይትሕሰብ ከመይ ክኾን ኣሎ እቲ ኢንዲፐንደንት ዝኾነ ፌር ኤንድ ፍሪ ኤንድ ፌር ኢሌክሽን ክካየድ እንታይ ክኾን ኣሎ ንሶም ስታንዳርድ ሲሎም ዘውፅዎ ኣሎ ስለዚ ኣብ ዓለም እቲ ዝሓሸ ዓመት ናይ ኩሉ ሃገራት እንዳገምገሙ እንዳመሓይሸዎ እዮም ዝኸዱ ልክዕ ከምዚ ናይ ስርዓተ ኣኼባ ሮበርትስ ሩል ዝበሃል ኣኪቦም በብዓመቱ ዘመሓይሽዎ እዚኦም ከዓ ብዛዕባ ኢሌክሽንን ብዛዕባ ዴሞክራሲን ዓመት ተመክሮታት እንድኸብቶሙ ዝኸዱ እዮም ስለዚ ብዛዕባ ሎካል ዴሞክራሲ ከም ዘድሊ ብዛዕባ ሪፕሬዘንታቲቭ ጋቨርንመንት ብዛዕባ ትምስርቶ መንግስቲ ጥራሕ ኣይኮነን ዲሴንትራላይዝ ነበርና ኩሉ ግዜ ዘይምእኩል ስርዓተ ምሕደራ ንብሎ ብዛዕባ ሎካል ዴሞክራሲ ንሱ እዚ ኣገዳሲ ባእታ እዩ ዝተማልአ ዴሞክራሲ ክኾን ፍሪ ፖለቲካል ፓርቲስ ክህልዋ ኣለዋ ኢንክሉሲቭ ሰፍሬጅ 18 ዓመት ዝኾነ ኩሉ ናይ ምምራፅ ዕድል ክረክብ ክኽእል ኣለዎ እንዳበሉ ዝገልፅዎ ኣለዎ ስለዚ ነፍሲ ወከፈን እዘን ኣርባዕተ እዚአን ከተማልእ እንተኽኢልካ ጥራሕ እዩ ዴሞክራሲ ዝህሉ ሸቶታት ሃገራዊ ልምዓት እዚኦም እዮም ምንፃፍ እዚኦም እዮም እቲ ፋውንዴሽን ናቶም ብዛዕባ ሸቶታት ሃገራዊ ልምዓት ኣንተወይ ፖለቲካዊ ትራንስፎርሜሽን ቁጠባዊ ትራንስፎርሜሽን ጋቨርናንስ ንብል ነርና እሞ መንፃፉ ግን እዚ እቲ ፋውንዴሽን እዚ እዚ እንተዘኣዘይ ጌርካ ንበይኖም እቲኦም ክሰርሑ ኣይክእሉን እዮም ናብ ዝብል እዩ ዘእትወና ሕጂ ኣብቲ ዝርዝር ናይቶም እቶም ሸቶታት ሃገራዊ ልምዓት ልክዕ በታ ናይ ቢቲኤ ገፀይ እንዲኸይደ ተቐዳመይቲ ጎል ተቐዳመይቲ ሸቶታት ሃገራዊ ልምዓት እዮም ሕጂ ንዛረብ ዘለና ፖለቲካል ትራንስፎርሜሽን እዩ እንታይ ማለት እዩ እንተደኣ ኢልካኒ ኤንሃንሲንግ ደ ፖለቲካል ሲስተም ነቲ ዴሞክራሲ ኢልካ ዝሓስካሽ ንዕኡ ተማዕብሎ ኣለካ ተሃንፆ ኣለካ ማለት እዩ ብካልእ ፖለቲካል ዲቨሎፕመንት እዩ እንዳበሉ ዝገልፅዎ እውን ኣሎ ቅቡል እዩ ዋላ ሓንቲ ፀገም የለን ናይ ኣገላልፃ ጉዳይ እንተዘይኮይኑ ስለዚ ፖለቲካ ካስ ከተማዕብሎ ኣለካ እዩ ከመይ ጌርካ ተማዕብሎ ስለዚ እቶም ኣክቲቪቲ ትገብሮም እዚኣቶም እዮም እዚኦም እንተደኣ ክትገብር ክኢልካ ከዓ እቲ ኣውትፑት ትረኽቦ እንታይ እዩ እዚ ሴኪሪቲ ኤንድ ፖለቲካል ስታቢሊቲ ንሕና ኤርትራውያን ኩሉ ግዜ ፖለቲካዊ ሰልፍታት ኮይና እንታይ ንብል ሃጓፍ ናይ ስልጣን ከይመፅሲ ከይድና ንሕና ክንረጋግእ ኣለና ንብል ስቂልካ ዝረጋጋእ ነገር የለን ሴኪሪቲ ኤንድ ፖለቲካል ስታቢሊቲ ክመፅእ ዝኽእል እዞም ኣብዚ ዘለዉ ምስ ተፈፀሙ ጥራሕ እዮም ስለዚ መንግስቲ ዝበሃል ክትምስርት ምስ ከኣልካ ጥርሕካ ሴኪሪቲ ኤንድ ፖለቲካል ስታቢሊቲ ክትውሕዝ ትኽእል እዚ ናተይ ኣይኮነን ካብ ናይ ቢቲኣይ ዝወሰድክዎ ዝተረዳእክዎ ኣቁለልና ንኩልና ሪፈር ክንገብሮ ንኽእል ኢና
انت لا security and political stability خير كم output كم قدامي وصيت كنرخبو خيلنا زوم سرحات زياتهم زوم عمامات زياتهم فصيبنا امود انت بس ديموكراتايزيشن زبحال كا زي ترف ناي اوتكم كالاي درجه وصيت ተጣሳሲሩ ዝኸይድ ስለዝኾነ ስለዚ ብዛዕባ ሸቶታት ሃገራዊ ልምዓት ፖለቲካል ትራንስፎርሜሽን ክንብል ከለና ነዞም ኩሎም ኣብዚ ተጠቂሶም ዘለው ንዕኦም ምምላእ ማለት እዩ ስለዚ ብዙሓት እዮም ሸሞንተ የገሊፀ ዘለኹ ሸቶታት ሃገራዊ ልምዓት ኣይገለፅካን ከይትብሉኒ ኣርእስተ ጥራሕ ፖለቲካል ትራንስፎርሜሽን ኢለ እምበር ነፍሲ ወከፎም ንነዊሕ ግዜ ክወስደልና ዝኽእሉ እዮም ነፍሲ ወከፎም ክንዛተየሎም ንኽእል ኢና ንካልእ ግዜ ክገጥፈ እታ ካልኣይቲ ዓንዲ ናይ ሸቶታት ሃገራዊ ልምዓት እዞም ሸውዓተ እዚኦም ከዓ ክትሰርሕ ክትኽእል ኣለካ እዚኦም ሰሪሕካ ኢኻ ሃገርካ ክትለምዕ ትኽእል እዩ ዝብሉና ዘሎ እዚኦም መጠቃለሊት ኣብ ሓደ ጀንቢል እንተዳእቲና ነታ ጀንቢል ኢኮኖሚክ ትራንስፎርሜሽን ኢልና ንፀውዓ እያ ንብል ኣለና ስለዚ ኣብዚ በሪየርስ ኣለዉ ንሸሸ ኢኮኖሚክ ዲቨሎፕመንት ንዓኦም ከተርግሶም ኣለካ ማርኬት ዕዳጋ እንደገና ሪኦርጋናይዝ ክትገብሩ ኣለካ ስለምንታይ ዓንተው ኢልና ኢና ገባት እዩ ዘሎ ስራሕ ብዕዳጋ ዝግዛእ ስርዓተ ቁጠባ የብልናን ስለዚ ብዕዳጋ ዝግዛእ ስርዓተ ቁጠባ ክህልወካ ሪኦርጋናይዜሽን ናይቲ ማርኬት የድልየካ ሪኦርጋናይዜሽን ናይቲ ኮምፒቲሽን የድልየካ ስለዚ እዚ ዘ ሶኮል ሊበራላይዜሽን እንዳበሉ ዝፅውዕዎ ከድልየና እዩ ማለት እዩ ስለዚ ኣብ ሓደ ጀንቢል እትየ ኣለኹ እምበር ብዙሕ ነገራት እዮም እዚኦም ሸውዓት እዮም ኣብኡ ኣለዉ ሞኒተሪ ን ፊዚካል ስታቢሊቲ የድልየና እቲ መንግስቲ ንብሎ ሞኒተሪ ፖሊሲስ ከውፅዩ ፊዚካል ፖሊሲስ ከውፅዩ ሕጂ ኣብኡ ኣትየ ብዙሕ ኣይገልፆኒ ግን እንታይ ኢና ንብል ዘለና እቲ መንግስቲ ዘውፅኦ ሞኒተሪ ፖሊሲ እቲ መንግስቲ ዘውፅኦ ፊዚካል ፖሊሲ ፍሪ ራይድ ኣይንሃቦ ዘረጋግእ ድዩ ነቲ ዕዳጋ ዘረጋግእ ድዩ ዘረጋግእ ኣይኮነን ስለዚ ናይ ኩሉና ጉዳይ እዩ ብኢንዲቪጁዋል ደረጃ ይኹን ኣብቲ ሲቪክ ሶሳይቲ ኣቲና ነዚ ኢና ክንርኢ ዘለና ቼክ እንዳገበርና ነቲ መንግስቲ ቼክ ናቱ ንኸውን ስለዚ እንተዳ ርኢኻዮ ኢኮኖሚክ ትራንስፎርሜሽን ንብል ኣለና በቲ ካልእ ሸነኽ ናይ መንግስቲ ስራሕ እዩ ንብል እዚኣ ፕራይቬት ፕሮፐርቲ ንብል ፕራይቬት ፕሮፐርቲ መብዛሕትኡ ግዜ እዚ ፕራይቬት ሴክተር ዲቨሎፕመንት እዩ ናይ ብሕቲ ትካላት ከምዚ ዕንበባ ምግባር እዩ እሱ ጥራሕ ዘይኮነ ግን ክዕንበባ እንተለኣ ኮይነን ፕራይቬት ራይትስ ከዓ ክህልዎ ናይ ዋንነት መሰል ኣብ ዘይረጋገፀሉ ፕራይቬት ኢንተርፕራይዝ ክምዕብላየን ኢልካ ክትሓስብ ኣይትኽእልን እዚ መልዕሎ ማሕበራዊ መልዕሎ ንብሎ ቀደም ኣብ መብዛሕትኡ ግዜ ኣብቲ ሶሻል እዩ ዝኣቱ ነይሩ ሎሚ ዳርጋ ኣብቲ ኣብዚ ቁጠባ እዮም ዘእትውዎ ዘሎ ኣካል ናይቲ ቁጠባዊ ዕብየት እዩ እዚ ሴፍቲ ነት ሶሻል ሴፍቲ ነት ንብሎ ኢኳል ኦፖርቹኒቲ ኩሉ መዓል ዕድል ክረክብ ክኽእል ኣሎ ክዋሳ ኣብቲ ቁጠባ ንብሎ እዚ ኩሉ ምስ ዌልፌር ኣሎ እቲ ኢኮኖሚክ ፐርፎርማንስ ናትና ከዓኒ ኣብ መወዳእታ ኢኮኖሚክ ትራንስፎርሜሽን ማለት ሕጂ ውሕድ ኢና ነፍሪ ዘለና ኣብ ሕርሻ ውሑድ ኣብ ኢንዱስትሪ ውሑድ ኣብ ኣገልግሎታት ውሑድ ንብል ኣለና ስለዚ እዚ ስትሬንግዝን ክንገብሮ ክንከለና ነቲ ኣውትፑት ናይ ሕርሻ ኣውትፑት ፍርያት ናይ ሕርሻ ክዓቢ ፍርያት ናይ ኢንዱስትሪ ክዓቢ ፍርያት ናይ ኣገልግሎታት ክዓቢ ክሕይል ምግባር ማለት ኢኮኖሚክ ፐርፎርማንስ ማለት እዩ ንባዕሉ ንሱ እዩ እቲ ኣብዚ ግን እንታይ ዘሎ ነቲ ዘሎ ምምዕባይ ጥራሕ ኣይኮነን ምክንያቱ ስትራክቸራል ፕሮብለም ከይህልዎ ከዓኒ ክትጥንቀቕ ኣለካ ፍራጃይል ኢኮኖሚ ዝበሃል ኣሎ ኩሉ ድኹም ዝኾነ ማለት ዳይቨርሲፋይድ ዝኾነ ቁጠባ ዳይቨርሲፋይድ ዝኾነ ዕዳጋ ዳይቨርሲፋይድ ዝኾነ ተዋሳእቲ እዚኦም ኩሎም እዚኦም ዳይቨርሲፊኬሽን ዝብል እዚ ሬጅናል ባላንስ ዲቨሎፕመንት ዝብል ኣምር ዳይቨርሲፊኬሽን ኣብ ሓደ ቦታን ኣብ ሓደ ከባብን ጥራሕ ክኾኑ የብሉን ቁጠባኻ ኣብ ብዙሕ ቦታ ክንዝርጋሕ ኣለዎ ንቁጠባዊ ፍትሒ ንብሎ ነዞም ኩሎም እዚኦም ኣብዚ ይኣቱ ስለዚ ብዛዕባ ሸቶታት ሃገራዊ ልምዓት ከም ኣርእስቲ ገይረ ቀምጦም ስለ ዘለኹ እምበር ኣብ ውሽጦም ብዙሕ ነገራት ኣለዎ ኣብ መወዳእታ ኢኮኖሚክ ትራንስፎርሜሽን ክንብል ከለና እዞም ኩሎም ጌርካ ሳስቴናብሊቲ ዘላቕነት ናቱ ከተውሕስ ዘይትኽእል እንተደኣ ኮይንካ ኣብ መወዳእታ ሰጉምካ ንድሕሪት ትምለስ ሕጂ መታን ከምኡ ከይትኸውን ብዛዕባ ዘላቕነት ክትሓስብ ተኮይንካ ተዓንተወይ ንብላ ዝነበርና ብዛዕባ ቁጠባዊ ዕብየት ክንዛረብ ተኮይና ምንጭ ናይ ኩሉ ተኽእሎታትና እቲ ናቹራል ሪሶርስ ኣይኮነን ሂማን ሪሶርስ እዩ ሰብኣዊ ፀጋ እዩ
ስለዚህ ናቱ ናይ ምምዕባል research and development ምርምር and ምክያድ environment ናይ ኤርትራ environment ዘለዎ ሕጂ ዳታታት ኣለኒ ግዜ ከይቆትረልኩም ኣይዛረበኒ ኣብ ኣዝዩ ሕማቅ ደቂ ሰባት ዳርጋ ናብ ምድረ በዳ እንዳፈዘታት ከይዘላ ደቂ ሰባት ክነብሩላ ዘይክእሉ ድሕሪ ቁርብ ዓመታት ኤርትራ ክትህልወና ስለዚ እዚ environment is very crucial ንዘላቂ ዝኾነ ቁጠባዊ ዕብየት ስለዚ እታ ካልኣይቲ ኣብ ሓንቲ ጀንቢል ገይረ ቅሪበየ ነበር እዘን ሸውዓተ እዚኣትን ከም ሸቶታት ሃገራዊ ልምዓት ጌርና ኢና ንወስደን ነፍሲ ወከፈንሲ ሸቶየን ማለት እዩ ሸቶታት ሃገራዊ ልምዓት ንዛረብ ስለ ዘለና ኣብታ ናይ ሓንቲ ወይ ሓደ 11 ኣብዛ ናይ ፖለቲካ 8 ኢለኩም ነይረ ኣብዚ ከዓኒ 7 ብለኩም ኣለኹ እዚኦም ኩለን እዚአን ሸቶታት ሃገራዊ ልምዓት እየን ንነፍሲ ወከፈን ፕሮጀክት ሰሪሕና ኢና ንሰርሓለን ብዛዕባ ሸቶታት ሃገራዊ ልምዓት እዚኣተን እየን ዝኾና ስለዚ ኣብ ውሽጠን ዝርዝር ግን ብሓር ክህልወን እዩ ማለት እዩ እታ ሳልሰይቲ ጋቨርናንስ ኢና ዘለና ምሕደራ ናይ ህዝቢ ምክንያቱ ኣዛን ኦፍ ዘ ዴይ መንግስቲ ህዝቢ ከመሓድር ዘለዎ እዚ ከዓኒ ክመሓየሽ ክኽእል ኣሎ ካብቲ ዘለዎ ሪኢኹም ኣለኩም ፌይልድ ኢልዎ ኤርትራሲ ኣብ ዓለም እታ ናይ መጨረሻ ጭራ እዚ ጋቨርናንስ ድሕሪ ኩሉ ዓለም ካብቶም 137 ጭራ እያ ዘላ ስለዚ እዚ ጋቨርናንስ ከነመሓይሾ እንተደኣ ኮይና እቶም ሸቶታት ሃገራዊ ልምዓት ካብዚኦም ከዓ ነውፅኦም ኣለውና ሓሙሽተ ከዓ ተወሳኺ ሕጂ ክንውፅእ ኢና ሕጂ ሪኢኹም ትኾንኩም መጀመርታ 8 ድሓር 7 ሕጂ ከዓ 5 ብለኩም ኣለዉ እዞም ኩሎም እዚኦም ምስ ደመርናዮም እዮም እዚኦም ድምር ናይ እዚኦም እኩብ ድምር ናይ እዚኦም እዩ ሸቶታት ሃገራዊ ልምዓት ይበሃል ነፍሲ ወከፎም እዚኦም ኮንጎል ጌርና ወሲድና ከም ፕሮጀክት ጌርና ንሰርሓሎም ክተኣሳሰሩ ዘለዎም እንተኮይኑ ፕሮግራሚንግ ፕሮጀክታት ክልተ ሰለስተ ኣርባዕተ ዝተኣሳሰራ ናብ ፕሮግራሚንግ እንዳገበርካ ነቲ ሃገራዊ ልምዓት ከተካይድ ትኽእል ስለዚ ተመሊሰ ድሓር ክንሪአን ኢና ግን እንታይ ኢና ንብል ዘለና ምምሕደራ ስኢድካ ምፅኢድካ ምሕደራ ኣይመፀልካን ኦልሬዲ ዝተበላሸው ኣሎ ስለዚ ትቅድም ስትራክቸራል ቤሪየርስ ኣሎ ከተመሓየሸ ብዛዕባ ሸቶታት ሃገራዊ ልምዓት ክትብል ከለካ እቲ ስርዓት ኣባላሽዎም ዘሎ እንደገና ናብ ንቡር ክመልሶም እየ ስለዚ ናብ ንቡር ምምላስ ማለት እታ ሚቲጌሽን ኦፍ ስትራክቸራል ቤሪየርስ እያ ድሓር ስቲሪንግ ካፓሲቲ ዝብሎ እዚ ከዓ እንታይ እዩ እሞ ኸ ኣብዚ ምሕደራ ዝምልከት ኣይና እዩ ፕራዮሪታይዝ ቀዳምነታት ናይ ቀዳምነታት ምስራዕ ነቲ ቀዳምነታት ዘውፅኻዮ ምትግባር ክልቲኡ ጥራሕ እኩል ኣይኮነን በብእዋኑ ከዓኒ ናይ ፖሊሲ ለርኒንግ ክትግምግሞ ከለካ ኩሉ ግዜ ክትግምግም ክትክእል ኣለካ ግምገማናትና ስዒድና ኢና ብዙሕ ግዜ እዞም ኤርትራውያን የለና ናብ ምግምጋም ዝበለፀ ተባሂሉ ዝግለፅ ናይ መገምገሚ ስወት ኣናሊሲስ እዩ ሕጂ ግን ኣብዚ ዘለና እዋን ኣፈርማቲቭ ኢንኳይሪ ዝበሃል እውን ካብኡ ዝሓሸ መፂኡ ኣሎ ባት ኤኒዌይ ግምገማ እንተደኣ ኢልካ ብስወት ኣናሊሲስ ጌርካ ትግምግም ስወት ኣናሊሲስ መን ክግምግም ኣለዎ ንዝብል ኩሉ እቲ ክዋሳእ ዝፀንሐ ኣብ ኤርትራ ክዋሳእ ዘይፀንሐስ ክግምግም ይፍትን ክትዋሳእ እንተዘይፀኒሕካ እሞ ክትግምግም ዕድል እውን ብቕዓት እውን የብልካ ብዛዕባ ሪሶርስ ኤፊሽንሲ ብዛዕባ ጋቨርናንስ ክንብል ከለና እቲ መንግስቲ ዝውንኖ ሪሶርስስ ኣሎ ኣሰትስ ኣሎ ነቲ ኣሰት ብስሉጥ ዝኾነ ኣድማዕድ ዝኾነ ክጥቀመሉ ክኽእል ኣለዎ ማለት እዩ ስለዚ ኤፊሽንሲ ኦን ዩዝ ኦፍ ኣሰትስ ፖሊሲ ኦፍ ኮኦርዲኔሽን እቲ ፖሊሲታትካ ኮኦርዲኔት ክትገብሮ ክትክእል ኣለካ ኣንቲ ኮራፕሽን ከዓ ፖሊሲ ክህልወካ ኣሎ ምክንያቱ ሪሶርስ ኤፊሽንሲ እቲ ኮራፕሽን ማለት እኮ ነቲ ሪሶርስካ እዩ ዲፕሊት ዝገብር ዘሎ ስለዚ እዚኣተን ከም ሃገራዊ ልምዓት ጌርና ነዚአን ክንሰርሓለን ክንከእል ኣለና ኣብቲ ሸቶታት ሃገራዊ ልምዓት ርእሳ ዝከኣለት ኮንሰንሰስ ቢልዲንግ እውን ኣላ እንታይ ማለት እዩ ኣብቶም ጎልስ ንብሎም ኣብኦም ክንሰማማዕ ክንከእል ኣለና እቲ ተራ ኣበርክቶን ናይ ሲቪክ ሶሳይቲ ከዓኒ ክንረሃሉ ክንከእል ኣለና ዓብ ተራ እዩ ሲቪክ ሶሳይቲ ክፃወት ዝኽእል ኣብዚ ሃገራዊ ልምዓት ንሕና ንዓኡ እንዳቐተልካ ክትምዕብል ኣይትኽእል ኢኻ ሽዑ ከዓ ሪኮንሲሌሽን ከዓ የድልየካ እታ ናይ መጨረሽታ ብዛዕባ ጋቨርናንስ ጥዕና ዘለዎ ምሕደራ መንግስቲ ክትገብር ተኮይንካ ግን ናይ ግድነት ኢንተርናሽናል ኮኦፕሬሽን የድልየካ ስለዚ ከዓኒ ኣድማዕ ዝኾነ ደገፍ ናይ ካልእ መሻርክቲ ዝኾኑ ክትረክብ ክትክእል ኣለካ ንስኻ ክሬዲብል ኮይንካ ክትርከብ ክትክእል ኣለካ ተለቆሖካ እንተደኣ ኮይኖም
لقد بقوانو تخفل كحجزو خان تلقى خينهم مكان تخامو خانو آمينكا نتخا أو تتدليو نتسون كأني أبزدليو وطرح نحوار سرح ندال الله خان حوار ربحة هدولو تاسال تاناي مود أتاقاني أتا regional cooperation إذا زوباوي متحققاس كتجبر أنت زي كإلكاقنا علم لومي كلن هذا وشتات ناي كلن حجرات ولا تنزم على زين وقال أمام الحبال زلوا مورك غيره فوكاس غيره أتوقعي ناب إنيو إلكم ولا تنزم على حجرات جن أب regional cooperation ينزعون أمريكا حجر يوصل لهم نفتح زبحات مزا كوابي أنيرو تاينا وصلوا مستنا كوابي أزلوا regional cooperation كتجبر تدلي هندي هم فلن على زبحات حجرات كل جزء regional cooperation هذا حتى شتات حجر أو لمعات إيوه سلزي زين تن تخلعيتي تخلعيتي أرستي زنبلت ويتقدمي تأرستي شتات حجر أو لمعات زبحالين البوليتيكا شو مونتجريزة أبقطبا أبقطبا شو عتجريزة أب حج خاني أب governance أم الحدارة إلى حمش تجريزة نزيم كل أنت الأزرزيرنين زين أنت شتات حجر أو لمعات زبحالامو لنفس وقت كم بروجكت جرنا نسرق بحد زت أساسا أنت عليهم كوينا ننفعدن أنتوني البروغرامين عند جبر نصير كاسر ስለዚህ አተኒያን በወገነይ ሸቶታት ሃገራው ልምዓት ዝምነ ናብታ ሳልሰይቲ ከኸይደ እታ ሳልሰይቲ እቶም መትከላት ናይ ቅዋም ሞንታይ ክኾኑ ኣለዎም እያ መትከላት ናይ ቅዋም እንታይ ክኾኑ ኣለዎም ሕጂ ብዛዕባ ቅዋም ሳይከንደና ስለምንታይ ቅዋም ንደሊ ስለምንታይ ዕብላይነት ናይ ቅዋም ዝብል ስነጥቢ ነዚ ከይመለስካስ ብዛዕባ መትከላት ናይ ቅዋም ክትዛረብ ኣይትኽእልን ኢኻ ኣገዳስነቱ ስለዚህ እዘን ኣብዚ ዘለዋ ከም ኣገዳስነት ናይ ቅዋም መግለፂታት እየን ብድሕሪኡ ብዛዕባ ቅዋም ክንዛረብ ከለና ዶግማ እዩ ዝመስለና መፅሓፍ ቅዱስ ኣይኮነን ቁርዓን ኣይኮነን ኮንስቲቱሽን ኩሉ ግዜ ዳይናሚክ እዩ ነዚ ብዙሕ ግዜ ኢና ንስሕቶ ሕጂ ነዚ መፅንዕቲ ዝገበርሉ ሞርታሊቲ ላይፍ ኣለዎ ይመውት እዩ ከም ደቂ ሰባት ይምዕብል ድሕሪ ይኸይድ كلهم تمريتين كونستيشنسي مورتاليتي لايف سايكل الله فابتوم يونيفرسيتي زصنعوا اب كلتاشكن شوعتن نا إلينويسيو اتنسوم زصنعوا ساماري كيري قريبه يزلهم سلازي انتايم زولو كل جزيسي كم دوغما غير كاي تصدو قوامسي قواميو يلكاس سي كم اوبجيكتيف غير كاي تصدو يم زولو قوام معاها نت بوليتكس تبلو زلها نتي متاع هيوتك نتي صقاماتك اب مفتح زحجبك مفارح امبر كم دوغما غير كاي تصدو يوم خبلو زفتو سوسايتي كل جزي بقطال ملواط يزلو سوسايتي انت لا حبراو الجيرو قوام فتيرو صنيحو امك سوسايتي كان حقصان لوط انت لا لقيو انت قوام كانو بحلو اب فصان لوطي تسغون خالالو انت زي كونه دوغما خوينو نتي انتوي ندليو زنبرنا شتات هاجراو لوحد اتا نولا زنبرنا زقاشه صواح እንዳበልና እንዛራ زنبرنا لوم قوام سلا زيبرنا نولالنا بتقوامنا انت دوغما غيرنايو مس غزي እንዳተም حيشه خيت كم زي غيرنايو اموداتا نسو بعد ستراكشرال بيرير كوينو انقفنا مخانو يمزريو ስለዚህ እንታይም ዝብሉ ኩሉ ግዜ ከም ቋሚ እንቶይ ግምገማ ምሽ ንብሊና ኣብ ቋም ከመጽኸሎ ኮንዲሽናል ሪቪው ዝበሃል ገበራ ተሳስባ ኮንዲሽናል ሪቪው ያንጨም እንታይም ዝብሉ ዘለው ነትዝጽን ሓቃ ኣብ ዝተወሰነ እዋን ፔሪዮዲካሊ ግን ኮንቲኒየስሊ ኮንዲሽናል ሪቪው እንዳገበርካ ትከይድ ክትቀራለካ እንተ ላ ኮንዲሽናል ሪቪው ጌርካ በብእዋኑ እንዳምትመሽካ ትከይድ እቲ ናይ ሙማት ዕድሉ ሪጆቪኔት ክትገብሮ ዘለካ ሪጆቪኔት እንዳገበርካ ትከይድ ስለዚህ ኣብ ክንዲ ሓድሽ ቅዋም እንዳበልካ ትዛረብ ኮንዲሽናል ሪቪው ዝብል ቴዎሪም ኣምፅኦም ስለዚህ ናይ ሙማት ዕድሉ 50 ካብ 100 ተተግድሎ ትኽእል ኢኻ እዮም ዝብሉ እቲ ኣሜንድመንት ፕሮሰስ ኣብቲ ቅዋም ዘሎ ካብዚ ብምብጋስ እንታይ እዮም ዝብሉ ኣሜንድመንት ኢዝ ግበሮ ኣሜንድ ፕሮሰስ ብጥዕሚ ንሽኩም ተደኣ ጌርካ እቲ ቅዋም ዶግማ ኢኻ ትገብሮ ዘለካ ምስቲ ሕብረተሰብ ክልወጥ ከሎ
مستقلم نايت حبرتسب كخيد يكلنيو أمودعتا بزعوا عقسنا مس هاجراو لمعات سلازخونه هاجراو لمعات كترغاغص አይትخلنيها ምክንያቱ ዝለካይ environment ተለዋዋጭ ስለዝኾነ ፍንጹም ንሶም ጥራሕ ይኹኑን ግን ብዛዕባ ፕሮዳክት ላይፍ ሳይክል ሞርታሊቲ ላይፍ ሳይክል ናይ ቅዋም ኣጽኒሖም እዞም ናይ ቺካጎ ዩኒቨርሲቲ ኣብ 2023 ዳርጋ ሌተስት ዝበሃል ንሶምን እንደገና ኮንዲሽናል ላይፍ ሳይክል ኢሎም ኣጽኒሖም ሕጂ እዞም ከዓ እንታዮም ዝምህሩና ይትኸርናይቲኦም ካራክተሪስቲክስ ናቱ እንታይ ክኾን ኣሎ ይብሉ እሞ ካብ 1789 ጀሚሩ እዞም ሬትን ኮንስቲትዩንሲ ኣብ ካብ ክንደይ ግዜ ሞይቶም ዝብል እዮም መፅናዕቲ ገይሮም ስለዚ ይሞቱ ምዃኑሲ ብኦብጀክቲቭ ሪያሊቲ ከረጋግፁ እዮም ፈቲኖም መን ቺካጎ ዩኒቨርሲቲ ኣበየናይ ዓመት ኣብ 2023 ዓመት ዘቕርብዎ ስለዚ እቲ ሚን ላይፍ ስፓን ናይ ዝኾነ ኮንስቲትዩንሲ ካብ 1789 ይዛረብ ዘሎ ጀሚሩ 17 ዓመት እዩ ሚድያን 8 ዓመት እዩ ካብ ኮንቲነንት ናብ ኮንቲነንት ግን ይፈላለዩ ይብሉ እሞ ኣብ ላቲን ኣሜሪካ 12.4 ዓመት ዝሕፀንሕ ኣብ ኣፍሪካ 10 ዓመት ዝሕፀንሕ እንዳበሉ ይገልፁ ኣብ መወዳእታ እንታይ ይብሉ ቅዋም ኣዳሊኻሲ ቢንጎ ኢልካ ተኸይፍካ ይትኸይድ እዮም ዝብሉ ምክንያቱ 7 ካብ 100 طبعا عمس ردت كيوقالي قوام يطفئوا ناتنا قوام ايكونن قداماي عامتا ايكونن كلاي عامتا قداماي ورح كمان كي حالتك اطفي اخن زلنا كوسخو ازلون كوينو اسمحني نابزي مسعتنا مو زي كم باك جراوند انت اوسيله حجي نابتي قصاي كاتي كم برينسيبلز انت داخل اي توهيبات نزلنا عرسي እቶም ቅዋማዊ መትከላት እንታይ ክመስሉ ኣለዎም ንትብል እያ ግን 10 እዮም ኢለ ኣቕሪበ ዘለኹ ከምዚ ዳዊት ዝበልካ መበገሲ ንኻትዕ ንዘተ እዩ ግን እቲ ካበይ ተበጊሰ ነቲ ሰነተ እምነተይን ነቲ መጎተይን ሕግዘኒ ግን እዚኦም እቶም 10 ግን ናብኦም ከኣትዮም እንታይ ማለት ምዃኖም ገለመለ ድሓር ክንገልፆ ኢለ ነዚኦም ግን 10 መርኣይዎም ዛርግ ኩልኩም ትፈልጥዎም ኢኹም ኣብዚ ክምለስ እየ ሕጂ ካብዚኦም ንኣብነት ንውሰድ ቁፅሪ 4 ተውሰድዋ ሂማን ፍሪዶም ትብላና እዛ ሂማን ፍሪዶም እዚኣ ኣብዚ እንድሕር ኣመፅአ ኣብዚ ዓንቶይ ዝብለኩም ዝነበርኩ እቲ ሕብረተሰብሲ ኣብ 3 ስፌርሲ ዝምቀል ምስ በልና እቲ ሂማን ፍሪዶም እንተደኣ ዘየለ ማርኬት ዝበሃል ዲስቶርትድ እዩ ዝኸውን የለን ምክንያቱ ማርኬት ኣዝዩ ምዕቡል ዝኾነ ዕዳጋ ክህልወካ ህዝቢ ሕረስ ሓረስታይ ነገድ ነጋዳይ ሂማን ፍሪዶም የድልዮ ነፃነት ክህልዎ ክኽእል ኣሎ ስለዚ እታ ሂማን ፍሪዶም ኣብቲ ኮንሽንት ትህሉ ዘላ ነዚ ቁጠማ ድብሎ ዘለና ከም ልቡ ገይሩ ክዋሳእ መታን እያ ትሕግዝ ወት ኣባውት ነዚ ሲቪክ ሶሳይቲ ንብሎ ዘለና ሂማን ፍሪዶም እንተደኣ ዘየላ ናይ ምግላፅ ሓሳባትካ ናይ ምግላፅ ናይ ምውዳብ ናይ ምንቅስቃስ ናይ እዚ ኩሉ እዚ እንተደኣ ዘየለ እታ ሂማን ፍሪዶም ትበሃል ተገቢታላ በቲ ስቴት ኣብ መወዳእታ ሲቪክ ሶሳይቲ ዝበሃል ሽሙ ጥራሕ እንተዘይኮይኑ የብልካን ስማዊ ኮይኑ ጥራሕ ይስተርፍ ስለዚ እዞም ክልቲኦም ስፌርስ እዚኦም ክሰርሑ እንተደኣ ኮይኖም እታ ሂማን ፍሪዶም ኢዝ ክሪቲካል ብዘይበኣ ፈፂሞም ክሰርሑ ይክእሉ እዮም ዋላ ሓንቲ ነገር የብሎምን when it comes ናብ ስቴት እንተደኣ መፂና ስቴት እሞ ኣንፃር ሂማን ፍሪዶም እንተኽኢሉ ዕብልል እዩ ዝደሊ ዝኾነ ሰብ ዘቐመጥናዮ ስቴት ኢልና ዘቐመጥናዮ ንሕና ባዕልና ቼክ ኤንድ ባላንስ ክንገብሮ እንተዘይክእልና ሓይሊ እንተዘሂብና ነዘን ክልቲአን ንዕኡ ቼክ ኤንድ ባላንስ ንምግባር ኣብ መወዳእታት ስቴት ኢልካ ትገብሮስ ኣንፃር ሂማን ፍሪዶም እዩ ስለዚ መትከላትና ክድብል ከለኹ ሂማን ፍሪዶም ኢለ ኣለኹ ንምንታይ ምዃኑ ብከምዚ ገይረ ነቲ ክስታይ ከረድእ when it comes to national sovereignty እንተደኣ ዘየለ ምዚአን ካብ ሕጂ ከተሓሕዘን እየ ናሽናል ሶቨሬኒቲ እንተዘየለ እታ ስቴት ትበሃል የላ ምክንያቱ ኢትዮጵያ ነርና ኢትዮጵያ እንተኮይና ምስ ኢትዮጵያ ጥራሕ ኢና ስለዚ ኣብቲ ዓብ ፒክቸር ኢና ንኸይድ ስለዚ ብዛዕባ ኤርትራ ኮይናስ ብዛዕባ ሃገራዊ ልምዓት ንዛረብ ኣለና ብዛዕባ ኤርትራዊ ቅዋም ክንዛረብ ዘለና ኤርትራ ትበሃል ቅድምቅም ክትህልወና ኣለዋ ሃገረ መንግስቲ ስለዚ ሃገረ መንግስቲ ካይሓዝካ ብዛዕባ ቅዋም ክትዛረብ ኣይትኽእልን ኢኻ ቅዋም ናትካ ኣይኮነን ናይ ካልኦት ብዙሓት እውን ስለዝኸውን ስለዚ ኣብዚኣ ከዓ ንኸይድ እታ ናሽናል ሶቨሬኒቲ ዝብላ ዘለኹ ምዚኣ ትተሓሓዝ ፖፑላር ሶቨሬኒቲ ይብላ ኣለኹ ፖፑላር ሶቨሬኒቲ ዓንቶይ ገሊፅናዮ ነርና ስቴት ኩሉ ግዜ ጨቋን እዩ
ኣውቶሪታርያን ቶታሊታርያን ክኾኑ ይደሊ ስቴት ኣውቶሪታቲቭ እንተኮይኑ ነቲ ፖለቲካ ጥራሕ እዩ ዝቆፃፀሮ ቶታሊታርያን እንተኮይኑ ኸ ነዚ ክልቲኡ ባዕሉ ክቆፃፀሮ ንኩሉ ተቆፃፂሮ ነስፌርስ እዩ ዝግበር ስለዚ ሲቪክ ሶሳይቲ የብሉን ናይ መንቀሳቀሱ ቦታ ዕዳጋ ንሱ ብዝኣዘዞ ጥራሕ እዩ ዝኸይድ ስለዚ እዚ ኩሉ ክጠፍእ እንተደኣ ኮይኑ ሕብረተሰብ ስልጣን ክህልዎ ክኽእል ኣለዎ መንግስቲ ይኮነን ስልጣን ክህልዎ እቲ ማርኬት ንብሎ ዘለና ከይሉ ኩሉ ክኽእል ኣለዎ ንሱ እዩ ወሳኒ ማናት ኣብ ቁጠባ ብቁጠባ ዝድረቕ ኢና ንብል ዘለና ቁጠባ ባዕሉ ክገዝእ ክኽእል ኣለዎ እቲ ማርኬት ንብሎ እቶም ኢንዲቪጁዋልስ ኣብኡ እዮም ዘለዉ ኢንዲቪጁዋልስ ዝገዝኦ ክኾኑ ኣለዎ ስለዚ እዚኣ ፖፑላር ሶቨሬኒቲ ብጣዕሚ ክሪቲካል እያ እዚኣ እንተዘየላ ዴሞክራሲ ዝበሃል እውን የለን ስለዚ ኮንሽናትና ዴሞክራሲ ፖለቲካል ሲስተም ዴሞክራሲ ክመስርተልና ንደልዮ እንተደኣ ኣለና ኮይና እዛ ፖለቲካል ፖፑላር ሶቨሬኒቲ ኢዝ ክሩሻል ዘ ሩል ኦፍ ሎው እንተደኣ ዘየለ እዚ ስቴት ዓማፂ ስለ ዝኾነ ኣይደልዮን እዩ ከማን ንና ጥራሒና መታን ክግባእ ንሱ state of popular sovereignty እንተዘየለ ዘ ሩል ኦፍ ሎው ልዕልና ሕጊ ዝበሃል ክህሉ ይክእል እዩ ምክንያቱ መንግስቲ ብሕጊ ክቅየድ ኣይደልን ልዕሊ ሕጊ ክኾኑ እዩ ዝደሊ ስለዚ ንሕና ቅዋም ሶሻል ኮንትራክት እዩ ንብል እንተደኣ ኣለና ኮይኑ ንሕና ንበል ስለምንታይ ነዚ መታን ክግዛእ እዚ ጥራሕ ይኮነን ክግዛእ ንደልዮ ዘለና እዚ እውን ክግዛእ እዚ እውን ክግዛእ ስለዚ ኩሉ ኣብ ትሕቲ ሕጊ ኮይኖም ምክሪ ኮይኖም ዝንቀሳቀስሉ ኩነታት ንምፍጣር ስለዚ ኤኩሊብሪየም ኣብ ዝፈጢርና ሓደ ጥዑም ዝኾነ ሃገረ መንግስቲ ክመስል ተደኣ ደሊና ናይ ግድነት ኣብቲ ቅዋምና ብዛዕባ ዘ ሩል ኦፍ ሎው ከገድሰና እዩ ስለዚ እዚአን ኣርባዕተ እየን ገሊፀ ኣለኹ ሊሚትድ ጋቨርንመንት ንዝብል ከዓ ንመፅእ እዚ ዘ ኮንሰፕት ኦፍ ሊሚትድ ጋቨርንመንት ነዚ ሓንቶይ ዝገልፆ ዝነበርኩ እዩ ሊሚትድ እንተደኣ ዘይገርናዮ ናቱ ስራሕ ጥራሕ ቦትኡ ኣብቲ ስፌር ናቱ ክፃወት እንተደኣ ዘይፈቀድካሉ ቶታሊታርያን እዩ ዝኸውን ነዝን ክዕብልሎም እዩ ዝፍትን ኣብ መወዳእታ ኢት ሃስ ቱ ቢ ሊሚትድ ናቱ ስልጣን ናቱ ስራሕ ናቱ ተራ እንታይ ምኳኑ ኣብቲ ኮንሽን ተነፂሉ ክቕመጥ ክኽእል ኣለዎ ከይነፀርካዮ እንተደኣ ወፂኻ ኸ ዕድል ትህበሉካ ነዚ ከም ድላዩ ገይሩ ናብዚ ክኣቱ ኣብ ዘይናቱ ስፌር ከይዱ ገባቲ ንምኳን ዕድል ኢካ ትኸፍተሉ ዘለካ ስለዚ ዘ ሩል ኦፍ ሎው ኢዝ ክሪቲካል ሊሚትድ ጋቨርንመንት ትብል ከዓኒ ካብኡ ትመፅእ ዘ ኢሹ ኦፍ ሎካል ዴሞክራሲ እታ ኢንዲቪጁዋልስ ኣለና ኣብ በዚኣ ሓንቲ ዝያዳ ክትገለፅ ትኽእል ኮይና ሰሚዓትኒ ሶሻል ኢኮኖሚ ኢና ንብል ዘለና ኣብዚ ንራኸቦ ቦታታት ኣለዋ እዚኣተን ዝራኸባ ስለዚ ኣብዚ ንኸይድ ከለና ሕጂ ሎካል ዴሞክራሲ ከም ዜጋ ብዛዕባ ሃገር መፅኣ ኩልና ንዛረብ ሶሻል ኮንትራክት እቲ ኣከባቢና ከዓኒ በቲ ኮንሽን ዝወሰናዮ ንሕና ከዓኒ ኣከባቢኡ ሰባት ከዓ ባዕሎም ነብሶም ዘመሓድሩሉ ኩነታት ክህሉ ክኽእል ኣለዎ ንምንታይ ክጠቕመና እተን ኦብጀክቲቭስ ድሓር ኣፀቢቕካ ክገልፀ እንድል ቼክ ኤንድ ባላንስ ይህልወካ ነቲ ማእኸላይ መንግስቲ ንምቁፅፃር እዩ ዝያዳ እቲ ማእኸላይ መንግስቲ ሲ ከይግብት ሊሚትድ ጋቨርንመንት ብሎ ዝነበርና እንደገና ንክሎ እንትደኣ ሎካል ዴሞክራሲ ዘይምእኩል ስርዓት ምሕደራ እንትደኣ ፈቒድካሉ እንደገና መፂኡ ዓይነት ታሕቲ ከም ድላይ ክገብሮ እዩ ዝፍትን ስለዚ ህዝቢ እዩ ምንጪ ናይ ኩሉ ስልጣን ንብል ስለ ዘለና ሕጊ ተኸቲሉ ኮንሽን ቅዋም ተኸቲሉ ኣብቲ ኣከባቢኡ ከዓ ኩነታቱ ዝያዳ ባዕሉ ይፈልጦ ኣብ ቀረባ ስለ ዘሎ እቶም ፀገማት ኣብ ኩሉ ኣከባቢ ሓደ ከይኮኑ ይኽእሉ እዮም ነቲ ሎካል ፕሮብለምስ ኣብ ግምት ዘእተወ ፍትሕ መታን ክገብር ሎካል ዴሞክራሲ ኢዝ ኢምፖርታንት ጁዲሻል ሬቪው እቲ ሓንቶይ ኦኬ ናብተን እንዳኸድኩ ከደልኩም እየ እዛ ናሽናል ሶቨሬኒቲ ኢንዲፐንደንስ ዝበሃል ነፃነት ዝበሃል ክህልወካ ስለ ዘለዎ ናታሲ ኢለ ዳርጋ ገሊፀን ስለ ዝኾንኩ ክገጥፈኩም እየ ፖፑላር ሶቨሬኒቲ ንብሎ ዘለና ክንግዝእ ኣለና ኩልና ሕጊ ነውፅእ ሶሻል ኮንትራክት ንገብር ኣብ መወዳእታ ኩልና ብኡ ክንቅር ምክንያቱ ኣካውንታቢሊቲ ከንረጋግፅ ግን ኣብዚ ግን ማጆሪቲ ሩል ማይኖሪቲ ራይት ከዓኒ ክሕልቕ ስለ ዘለዎ ዘ ሩል ኦፍ ሎው ኢልና እዘን ኩለን ክማልኣ ዘለወን እየን ኩሉ ትሕቲ ሕጊ ክኸውን ኣለዎ ንብል ኣለና እዚ ንኣካውንታቢሊቲ ይሕግዘና እቲ ሕጊ ግን እንታይ ክኾን ኣለዎ ክሊር ፓብሊሳይዝ ስቴብል ኤንጃስት ክኾን ኣለዎ እቲ ሕጊ ንጃስቲስ እንዲና ንፍትሒ እንዲና ንኸይ ዘለና ፍትሒ ኣክሰስብል ክኸውን ክኽእል ኣለዎ
ሓደ ግዜ ቤት ፍርዲ እኮ ፋይል ክትከፍት ዝሓትኻ ገንዘብ ንድኻ ፈፂሙ ዘይክእሎ እዩ ዝሕድኣ ኮይኑ ፈፂሙ ነቲ ድኻሲ ፍትሒ ንኸይረክብ ስትራክቸራል ቤረልስ እዮም ዝኾኑ ዘለዉ ስለዚ ነዚኹም ኩሎም እዚኦም ኣብ ግምት ዘእተዉ ክኾኑ ክኽእል ኣለዉ እታ ሂማን ፍሪዶም ዳርጋ ኩልና ስለ ንፈልጣ ከይድን ሊሚትድ ጋቨርንመንት ዓንቶይ ገሊፀኒ እቲ ሊሚትድ ጋቨርንመንት مستن سلسلة زيكونه نبقى الوقت من قصة عني فتصام أكل نجاج أكل فراد أكل جمهور زم سلستيهم من توم سلطان تكون الشنفير يخربون خلاله سلازي قدامي نتي بمولو خي جبوتو ترح زيكونه كمان بتي باور سنتر political power center مش لما تانكيكا بتي executive بوزح بيزيخ عمز دلي سلازي سلستيهم ببينهم سلطانهم تقبل سلستيهم حد مقطع check and balance زلوا حتى كونشين كأخذ تصفره إذا كتصفر تزيك إلك أموداتا authoritarian كم authoritarian وزيد خافاني أب dictatorship totalitarian سرعتها نمودا عدل زلكا نبعلو اتي physical responsibility من قصي لقاه government spending له taxation يلون تهزوي يقفل إذا نبعلون حتى limited government limit كله خلاله من قصنا يكلو قحز خل limit كجبر له خلاله سوق العداتات اندازقوبه نتمصع تولدي زي شكم عدا قديف خيدي يقولون taxation عبد بحق عبد زغبو غنزبيو زوس زلو منقسي limitation ونزق هلو خلاله ስለዚህ እዚ ሊሚትድ ጋቨርንመንት ብሎ ዘለና ነዞም ኩሎም እዚኣቶም ኣብ ግምት ዘእትዩ ሎካል ዲሞክራሲ አንተ ይገልጽያ ስለዝኾንኩ ሓልፈ ጁዲሻል ሪቪው ናብዚ አንደ ደለ ነይረ እዚ ጁዲሻል ሪቪው ስለምታይ ንገብር ምክንያቱ ኩሉ ግዜ ካብ አውቶሪታሪያን እቲ ፍታና እንታይ ዱ ትራንዚሽን ፍሮም ዲክታተርሺፕ ቱ ዲሞክራሲ እንተ ደኣ ኮይኑ ትሕቶኻ እዚ ጁዲሻል ሪቪው بتقم أقداسي أمري سلمنتاي أتي حقاق أكل حق فوت خد الله خلو حق مسوتة حق أتي كونكشنال له وحق تاسك بروكلاميشن يوصل همود أتاز تقولون نعو أتي فتح مع أكلي وتفتح مع أكل نعو تفسو حق زي كنا نقدر قبل أنت الأفتين فيك أند بالانس عندنا خقبل زلو منيو أتي بيت فرديو اتفرداو اكل جوديشال ريفيو زبحال ترامب مسيسي كابزن حاجات تموتي تقولوا لكم مسوله جوديشال ريفيو نتي حق منغستي ناي مترغم مسل نبيت فرد السوبريم كورت سلازحاو انديفيدوالز انا عبدي كيتمص ترامب خلكيلوا زي حق منغستاوي تسمشي إلك تخسر لكناتات تفترة لهم عليك سلازي تاتي كل تواصل يزبله حق منغست تحيسون أبز خدول شحن أتي وكل زي قاعد يترافع ولا تنتقلات نبلن سيفيك سوسايتي نبلن قالوت independent initiatives زلوا كلن ناب سوبريم كورت خيدن أم تروم إذا تغيرات زي إذا صراحة زي عم تكون شنو إلى check and balance ناي مقوار عدلي هذا سلازي نتمنغستي أتصدق أخذ قيدو زلها نتمنغست رح زي كونسي نتحبر تسب بملؤ سرعة الحدود تفتيل خمس خيد نايم قبر توسع حيلي نايم هذه سلازي this is very crucial judicial review countervailing initiatives زبلون قدم بزح جزء انتهينا نقولن إذا democratic initiatives نداولنا نقلصن إذا international idea نزع countervailing initiatives شو بقولهم زيادة جيرهم قليش أمانلو عمود داتا نكون مركزة نرأيامه أكيد ده شيء مثنا زلنا الرأي بزقبا democracy أو تفرات هنا نحصرينين أتي countervailing initiatives بحلو بمولهم نتي طبعا شو كيفون ملكي totalitarian زبحر كتفي الكاتب الجستلخة بزقبا countervailing initiatives formal and informal الله نقولن independent يلون سالسا يقولوا نقولن نزيئة أبغى مزيئة سرح انت زيك إلكا هاي صوبو ملك خطوات عيد خليني خا كامل كنت كاب قبتان توصيها من الواش أملك تودع تقول ملكن قبتان كتوصف انت العدالي خاقين كاقل
እዚ countervailing initiatives ዝበሃሉ ንኩሎም እቶም ፎርማል ኢንፎርማል and independent bodies ኢልዎም ዘሎ ኣብቲ ስርዓት ኣብቲ ፖለቲካዊ ስርዓት ነፃነት ሃልይዎም ከም ዝንቀሳቀሱ ንኩሎም ክትገብሮም ክትክእል ኣለካ እዩ ዝብል ግዜ ከይወስድ ኣብኡ ከኣቱ ኣይደለኹን ፖለቲካል ሴኩላሪዝም ምክንያቱ እታ መንግስቲ ናይ ኩለን ሃይማኖታዊ እምነታት ግን ናይ ነናትና ኣለና ስለዚ ነቲ ሃይማኖታዊ እምነታት መታን ናፅነቱ ክህቦ እቲ ነፃነት ናይ ምሕሳብ እውን ክህልወና እዚ ፖለቲካል ፕሉራሊዝም ኢዝ ኣገዳሲ ስለዚ separation of religion institutions from state ማለት እዩ እቶም ፖለቲካዊ ትካላት ኣብቲ ከም ሲቪክ ሶሳይቲ ኮይነን ይንቀሳቀሳ መሰለን ተሓሊለን ይንቀሳቀሳ ናተን ነፃነት ንምውሓስ እዩ እዚ ፖለቲካል ሴኩላሪዝም ንብሎ እቲ መንግስቲ ካብ ሃይማኖታዊ ትካላት እምነታት ነፃ ክኸውን ክኽእል ኣለዎ ነፃ እንተዘይኮይኑ ነቲ ሓንቲ ክድግፍ ነቲ ሓንቲ ክሃስያ እዩ ስለዚ እቲ ነፃነት ናይተን እምነታት ሕማቅ ይክእል እዩ ብሕጊ ኩለን እተን ሃይማኖታዊ እምነታት ምፅሩፍ ክኾና እንተድኣ ኮይነን እዚ ፖለቲካል ሴኩላሪዝም ኣገዳሲ እዩ ምክንያቱ ኩሉ እቲ መንግስታዊ ኣካል ካብ ሃይማኖት ነፃ ክኸውን ክኽእል ኣለዎ ከምኡ እንተደኣ ዘይኮይኑ ኢምፓርሻል ናይ ምኳን ዘለዎ ዕድሉ ፀቢብ ስለ ዝኾነ ነዚአንን ከምዚአንን ይገብር እታ ናይ መወዳእታ ምስታ እንቶይ ዝገልፃ ዝነበርኩ ኮንስቲቱሽናል ኢቮሉሽን ዝብላ ዘለኹ እንታይ ዳይናሚክ እዩ እቲ ቅዋም ዳይናሚክ ስለ ዝኾነ እቲ ቫልዩስ እቲ ክብርታት ናይ ሕብረተሰብ በብእዋኑ ይልወጥ ስለዚ ነቲ ቅዋምካ ከዓ ንስካ በብእዋኑ ተሰማሚዕካ አንቶይ ኮንዲሽናል ሬቪው ዝብላ ዘለኹ ስሩዕ ብዝኾነ ኮንዲሽናል ሬቪው እንዳገበርካ ኣመን እንዳገበርካ ክትከይድ ክትክእል ኣለካ ቴክኖሎጂ እንዳተለወጠ እዩ ዝኸይድ ዘሎ ብዛዕባ ጋቨርነንስ ኢና ንዛረብ ዘለና ብዛዕባ ዕዳጋ ኢና ንዛረብ ዘለና ነዞም ኩሎም ከተመሓደር እንተደኣ ኮይንካ ቴክኖሎጂ ዝመፆ ዘሎ ሕጂ ፋስት እዩ ዝኸይድ ዘሎ ስለዚ ኮኔክሽንካ ኣብቲ ቴክኖሎጂ ኣድቫንስመንት እንተደኣ ጎዲሉ ንሃገራዊ ልምዓትካ ንፀቢ ቁጥዓዊ ዓቢል እዩ ዝሓስዮ ስለዚ ኮንዲሽንካ ምስኡ ክስጉም እንተደኣ ኮይኑ እቲ ኮንዲሽናል ሬቪው የድሊ ዛስ ዋይ ኮንዲሽናል ኢቮሉሽን ዘድልየካ ዘሎ እቲ ፖለቲካል መርፅኦም እንዳቀየሩ ተሳትፎኦም እንዳቀየሩ እንዳበልሑ እዮም ዝመፁ ኣተሓሳስባታት ሳይንስ እንዳማዕበለ እዩ ዝኸይድ ዘሎ ነዚ ኩሉ እዚ እንዳተቀበልካ ከይድ ተኮይንካ እሞ ርጉእ ምስግጋር ክትገብር ተኮይንካ ኮንዲሽናል ሬቪው ኣብ 3 ዓመት ድዩ ኣብ 4 ዓመት ድዩ ኣብ ገለ ተሰማማዕ ካሉ ጌርካ ኮንዲሽናል ሬቪው እንዳገበርካ ነቲ ህዝቢ ከም ዝዋሳዕ ጌርካ ስሩዕ ብዝኾነ ስርዓታዊ ለውጢ እንዳገበርካ ከይዳ ክትስጉም ክትክእል ኣለካ ኢንተርናሽናል ሎውስ ኖርምስ በብእዋኑ ይቀያየሩ ስለዚ ትናትካ ኮንስቲቱሽን ስኢሉ ድሕሪት ተሪፉ ምስቲ ምዕባለ ናይ ኢንተርናሽናል ኣህጉራዊ ዝምድናታት እውን ድሕሪት ተሪፉ ዓንቃፊ ነቲ ሃገራዊ ልምዓት ንብሎ ዘለና ክዕንቅፎ ስለዝኽእል ነዚ እውን እዛ ኮንስቲቱሽናል ሬቪው ኣገዳሲት እያ ስለዚ ዘይረ ናብ ምንታይ ዝመፅእ ዘለኹ ሰነ ሞጎተይ እዚአን ኣብዚ ገሊፀን ዘለኹ 10 ኮንስቲቱሽናል ፕሪንሲፕልስ ኣገደስቲ እየን እቲ ፖለቲካል ሲስተም ቼክ ኤንድ ባላንስ ክህልዎ እቲ ዲስትሪቢሽን ኦፍ ፓወር ኣብ ብዙሕ ቦታ መታን ኮንሰንትሬሽን ተሎ እዩ ኣውቶሪታቲቭ ኤንድ ቶታሊታርያን ስርዓት ዝመፅእ ዴሞክራሲ ከነረጋግፅ ተኮይና እዚኦም ኩሎም ኣገደስቲ እዮም እቲ ኮንስቲቱሽን ናትና ነዚኦም ፋክተር ክገብሮም ክፍእል ኣለዎ ናብ ዝብል ስለዚ with this ወዲእ ኣለኹ hopefully ብዙሕ ግዜ ወሰድኩም ይኸውን ይቀኒለይ ዳዊቶም ናባኻ all right thank you ሰንጋል ብዙሕ ኢንፎርሜሽን ኣቕሪብካልና ትፅቡቕ ነገር እዚ ሰሚናር እዚ ኣብ ስኒትና ዌብሳይት ክህሉ ስለ ዝኾነ ዝኾነ ሰብ ኣክሰስ ክገብሮን ክውከሶን ክኽእል እዩ ግን ሕፅር ብዝበለ እንድሕር ገለገለ ካብቲ ሰንጋል ዝጠቐሶ መሊሰ ናብ ፎካስ ከምፅኦ ኮይነ ምናልባት እቲ ሕጊ ወይ ከዓ ስርዓት ምግባር ባህርያት ናይ ወዲ ሰብ ምዃኑ ሰባት ካብ ቀደማት ሒዞም ማለት እዩ ዋላ ካብ ግዜ
ቀቢላታትን እንዳታትን ዓይነት ኣወዳድባ ዝነበረሉ ግዜ ኣትሒዞም እዮም ሕግታት ዝገብሩ ዝመሓድሩ ነገራት ዝሕንፅፁ ዋላ ብሕብረተሰብና እውን ተመሳሳሊ ብሃገር ደረጃ እኳ እንተዘይኮነ በአውራጃ ደረጃ ድዩ ብዓዲ ደረጃ ድዩ እዚ ነገር እዚ ክኸይድ ዝፀንሐ እዩ ሕጂ ንዛረብ ዘለና ግን ብሃገር ደረጃ ክህልወና ዘለዎ ኮንስቲቱሽን እዩ ኮንስቲቱሽን ምናልባት ኣብ ግዜ ዲሞክራሲ ዝመፀ ነገር ኣይኮነን ኣቐዲሙ ኣብ ግዜ ንጉሳዊ ስርዓታት ዝተበገሰ ነገር እዩ ምስቲ ምምዕባል ናይ ዲሞክራሲያዊ መሰላትን ናይ ምርጫ መሰላትን ናቱ ኢቮሉሽን ወይ ከዓ ዘገምታዊ ለውጢ እንዳረኣየ ዝመፀ እዩ ኣብ ገሊኡ ምናልባት ህውኽ ናዕቢ ተኸቲሉ ዝመፀ እውን ኣሎ ግን እቲ ቀንዲ ዕላማ ናይ ኮንስቲቱሽን እንታይ እዩ ከምዚ ሰንጋል ገልፀልና ፀንሐ ነቲ መስርሕ ናይ ሓበራዊ ውሳኔ ምውሳድ ኣብ ክንዲ ብምውድዳእርን መንሰዓረን ዝኸይድ መሰረት ሕጊ ተገዚኡ ክኸይድ መገዲ ንኸትሕዞ እዩ ተቐንዲ ዕላምኡ ከዓ ብገለ ሸነኻቱ ስልጣን ምውሳን እዩ ረስትሪክት ምግባር በቲ ሓደ ሸነኹ ከዓ መሰል ናይ ሰባት ወይ ጉጅለታት ኣብ ውሽጢ ሕብረተሰብ ምንፃር እዩ እዚ ኮይኑ እቲ ሰንጋል ክሕብረና ዝወዓለ እንታይ እዩ ኤርትራ ኣብ ሕጂ ዘላቶ ኩነታት ገለገለ መዕቀኒታት ሂቡና እቲ ዘሕዝን ኣብ ኩሉ እቲ መዕቀኒታት ኣዝዩ ኣብ ባይታ ዝፀበጠ ኩነታት ምህላውና እዩ ሕጂ ናትና ኮንስቲቱሽን ክንሕንፅፅ ከለና ዕላማ ክህልዎ ኣለዎ እቲ ዕላምኡ ከዓ እንታይ እዩ ነዚ ኩነታት እዚ ንምቕያር እዩ ካብ መሰል ናይ ሰባት ጀሚሩ ሃገራዊ ቁጠባ ዘጠቓለለ ሃገር ምህናፅ ዝምልከት ሰፊሕ መደባት ኣድረስ ክገብር ዘለዎ እዩ ሕጂ ምናልባት ብላዕሊ ላዕሊ ክንዛረብ ከለና ጥራሕቲ መሰል ናይ ሰባት ኢና ዝያዳ ኣተኪርና ንዛረብ ብርግፅ እቲ ግዝኣተ ሕጊ ዝበሃል ናይቲ ውልቀ ሰብ ኩሉ ሸነኻዊ መሰል ምርግጋፅ ሓደ ዓብዪ ኮምፖነንት ናይቲ ኮንስቲቱሽን እዩ ግን እሱ ብዘይቲ ካልእ ሸነኻት ቁጠባዊ ሸነኻቱ ድዩ ፖለቲካዊ ሸነኻቱ ድዩ እንተደኣ መስርዕ ዘይሒዙ እንተደኣ ብግቡእ ዘይተመሓዲሩ ኣብቲ ንደልዮ ነገራት ክንበፅሕ ንኽእል ማለት ኣይኮነን ሕጂ እቲ ኣብዚ ከገድሰና ዘለዎ እንታይ እዩ ኣብቲ ዓበይቲ ጉዳያት እኳ ብዙሕ ንዛረበሉ እንተኾና እቲ ናይ ብሓቂ ወሳኒ ዝኾነ ሸነኻት ናይቲ ኮንስቲቱሽን ግን ቁርብ ትልቕልካ ምእታውን ምፅናዕን ዝሓትት ምኳኑ እዩ እሞ በዚ ዝተዋሃበና መግለፂ ካብ ንላዕሊ ብዙሕ ኮመንት ክገብር ኣይደልን ከም ዝበልኮ እቲ ዝቐረበ ሓበሬታ ብጣዕሚ ሰፊሕ እዩ ብዙሕ መዐቀኒታት ብዙሕ ኮንሰፕትስ ዘጠቓለለ ብዝተፈላለየ ኣህጉራዊ ትካላት ዝቐረበ ሓበሬታት ኣለዎ እዚ ኩሉ ግዜ ተመሊስና እንዳተወከስና ክንመሃረሉ እንዳዘኻኸርኩ ናብ ሕቶን መልስን ክንኣቱ ኢና ኢድኩም ሓፋቢልኩም ተቕርቦ ትደልዩ ሕቶታት ተልዩ ንዓኻትኩም ዕድል ክህብ ክሳብ ሕጂ ፅኒኢልኩም ክትሰምዑ ምፅንሕኩም እንዳመስገንኩ ተንኪዩ ምስተዳ ዕረፍቲ ሻሂ ሰቲ ሻስተ ንፋስ ብቃዕኻ ንፋስ ብወቓዕ ድሕሪ ናብ ሕቶን መልስን ክንኣቱ ኢና ተንኪዩ